سلام خبركم تخاتلتي نجا سبورتن مرور ميديان كما يكنيكم أبزغلت معكنا زقرب لكم نايتن تانا مدبات جنا وحزي زلم قطمات كو الصغري وانش عالم كل تشحن عسران شبشتان ناب مزازمي مدرخاتو بتسيح له هاجراويان غانتاتات اسبانيان ارجنتينان صباح سنبت اب كتما نيويورك حبرات منكستات امريكا نناي وانشا صوتا كراخباين زن كلتا هاجراويان غانتاتات نخلو ناي زوريا قطماتن نياودي كامحلاب صوتاتاتن بعوت ساغيرن افتبدها مدرخ فيت نفيت كراخباين نايلومي نايتنتانا مدبنا دمام نزقت مزي بصفحاتن بعمقوتن زدسس كخونيم كم كل جزء مسارحتين نقاول لقرقش مسارلو قاعد حنا صاحا نقا قاعد حتنا كبر كما يزلو هنتيونت نزع بقطم العلي لعلت بتصوت سبا كانتنا ادرنالين العلي زبا اورب بستي امتي زغورت انسي دغاف هاجرايت غانتا انجليزي اندي مجمره دغاف هاجرايت غانتا جبسي انا جبسي بزحزن مركعو مصو بتعمي بي دحري انجليزي مسعرم بي حجي دحاني تمليس لوتي كله دوبامينو ادرنالين بمولهم بقى تمليس مالهم انا انت دالي زلو بوغن كخم يالو بتعم صبق مالت تريو خلخان بزح من جنر قحيتات هاب قمت اتيخا ولا تسترأيت ولا دارنت زرعنا يبقعات كمون عقمنا يتتصاوتي جيم كاسي زن كلتا هاجراويان غانتات اسبانيان ارجنتينا نام نفصامه صوتا متصحن زخف وصيت هايكونن مالت زي تتصبنايو عينات وي ميراكل زخونه نجر ايرانا ببقعت مسرت بتاريخ مسرت بزنا بعقمنا يتتصاوت اسكلتين هاجراويان غانتات ابز درجازي كبصحاس مالت زقبان غانتاتاتين بتزر ايو تورادارنت كلتين ببينن عينت هاجراويان غانتاتاتين اب عقمن اب الحناي تتصاوتن اب تكتيكاوي مرچن اب تومكرونيا سلطنتن اب دحره بايتن فلي يفلاليا عين بحفشو بحفشاوي ممزن خدغمتو خلخا كن كلتين زقبان هاجراويان دحركا ካብ 48 ሃገራውያን ጋንታታቲና ኣብ ክልተ በፂሕና ዘለና ስለዚህ በቲ بين حليفن تايرن بزي قدس كلتين تنزبل ጋንታታት ናይ ዓለም ምዃነን ኣመስኪረን ኣለዋ ወላ ደረጃ ኣብ ዝሕለፈ ኣዋርሕ እንድሕር ገምጊምካ ወላ ብናይ ፊፋ መምዘኑን ኣብ ቀዳማይ ናብ ሳልሳይን ወሪሕንም ስለዚህ ትጽበዩ ዓይነት ውጽኢት ይመስለኒ ተበፂሑ ዘሎ ናይ በሓቂ ተጸቢና ናብ መጀመርያ ካብ ቅድመ ጸወታ ጀሚርናስ ገሚትና ነርና ኢና ምናልባሽ ኣነ ብወገን እንግሊዝ ዘይገመት ኳ ነይሩ ሰሚ ፋይናል ትወጽእ ካልኦት ግን ተስቢት ዝገበርና ኣለና ናይ በሓቂ ከም ዝኽትገልጾ ጽናሕ ይብሎ بمنصر ولقة تصاوتي من نتصار كنجمر نجا هاجراويت غانتا اسبانيا مكرات تصاوت اللوا مالت بعدمن بتومكرون ولا ني عبيت قطما تومكرو زلوم تصاوت اللوا من اسياتون اللوا تصبغني هاجراويت غانتا اسبانيا ولا تو من اسياتون ني عبيت قطما تومكرو زحزو من اسياتيو مالت كم نابنت جيلبرتو مورا ناي مكسيكو سيتي زنا اسه تصاوتاي اب وانچ عالم كل تشان 26 ينيريلنا كنገልጾ عنينا اينا ግን جيلبرتو مورا بمنصر ተመክሮ ምስ በዓል ያማል ዝነጻጸር ኣይኮነን በዓል ያማን ተው ሓደሲ ኣብ ናይ ፍርቂ ፍጻመ ጸወታታት ቻምፒዮንስ ሊጉን በፂሖም እዮም ስለዚ ስፓኛ ሙሉእነቱን ኣለዋ ወላ ናሽጡ መንእስያቱን ይሃልዋ ግን ምልእትን ስጥምትን ጋንታ ኢልና ክንዛረበላ ንኽእል ኢና ሃገራዊት ጋንታ ኣርጀንቲና ከም ጋንታ ካብ ቅድሚ ዋንጫ ዓለም 2022 ናት ሒዛም እናተመሓየሸት ትመጽእ ጸንሐት ልዑል ታክቲካዊ ርድኢት ዘለዎም ተጻወቱ ዘለዋ ማለት ካብ አሰልጣኒ ሊዮኔል ስካሎኒ ከይተጸበዩ ባዕሎም ኣብ ውሽጢ ሜዳ ዝተፈላለዩ ምትዕርራይ እናገበሩ ሓደ ውርፁፅ ታክቲካዊ ስትራቴጂ ከም ናይ ስፓኛ ዘይኮነ ግን ከዓ ንኣንጻር ጋንታታት ኣብ ግምት ዘእተወ ጉልበት ዝሓወሰ ኣእምሮ ዝሓወሰ ሓደ እዋኑን ተንኮል ዝደረበ ዓይነት ስልቲ ጸወታ እናተጠቕሚዮም ኣብዚ ደረጃ እዚ በፂሖሞም ብውልቂ ብልሒ ዓቕሚ ናይ ተጻወቲ ንክልቲአን ሃገራውያን ጋንታታት ከነነጻጽረን ከለና እንህቦ ርእይቶ ከመይ ይመስል هو ኣብቲ ብውልቂ ክንህቦ ከለና እኳ ብወገን ሃገራዊት ጋንታ ስፓኛ ገለይ ትብሎ ብውልቅሲ ውፅእ ዝበለስ ክትገልጽ ኣይትኽእልን ኢኻ ያማል እንተበልካስ ኦልሞ እንተበልካ ሪዩዝ ኣሎ ፔድሪ ኣሎ ሕጂ ሶም እንታይ ናይ ሓባር ስራሕ ስለዝሰርሑ ውፅእ ዝበለ ኣለዎ ክትብሎ ኣይትኽእልና ግን ካብኡ ናብኡ ግን ቁሩብ رودرين يا مالن كاس كتتواصل تغلها بوغن سبين كن ليونيل ميسي اب تحت صحيسي اب صوتا خو سغر دلاي نغير كسر زغل تصواتاي سلازلهم انسو تزارب يكون عالم تزارب زله ስለዚህ ከም ዝገልጾ ጽናሓ ሃገራዊት ጋንታ ኣርጀንቲና ወላ ኣብቲ ቅድመ ትንታኖን ዋንጫ ዓለም ቅድሚ ጅማሩ ዘይተሓደሰት ሃገራዊት ጋንታ እንዳተባቱ ቀስ ከም ዝነበረት ጠቂስና ኢና ንሱ ከዓ እንታይ ኣብ 2022 ካብ ዝነበሩ ተጻወትቲ እቶም 17 ኣብዚ ቶርናመንት ምህላዎም
ኣይተሃደሱን ኢልና ተዛሪብና ኢና ግን ኣብ መስርሕ ናይቲ ውድድር እንዳተሰርሐት እንዳተመሓየሸት ዝነበረ ሃዋፋት እንዳሸፈነት ዋላ እውን ሓደጋ ኣብ ዝወርዳ ግዜ ኣብ መጨረሻ ደኣ እንታይ ትገብር ከም ትገልፆ ፀናሕካ ተንኮል ድዩ ታክቲካዊ ብልሒ ድዩ ስነ-ኣእምሮዊ ብልሒ ድዩ እንዳሓወሰ ስለትመፅእ ዘላ እዛ ጋንታ እዚኣ ኣላ ልዕሊ ኩሉ ግን ከምዚ ደጋጊምና ንገልፆ ናይ ሜሲ ምህላው እዩ እምበር ዳሕራዋይ መስመር ምክልኻሎም ሸውቲ ኣትው ሜሲ ክሳብ ዘሎ ግን ኮኸብ ክሳብ ዘሎ ንጉስ ክሳብ ዘሎ እቲ ፅገም ሃገራዊት ጋንታ ኣይኮነት ናይ ስፔን ግን ኣነ ብናተይ ርዲት ከም ዝብለካ ፀናሕኩሲ ሓደ ውፅእ ዝበለ ተፃዋታይ ነይርዋ እንተዝኸውን ዋላ ስፔን ካብቲ 2010 ዋንጫ ዓለም ዝወሰደ ስለዚ መን ነይሩ ውፅእ ዝበለ ኮኸብ ተፃዋታይ ኩሎም ተመዛዘንቲ እዮም ነይሮም ኣብ ማእከል ራዮ ዣቪ ነይሩ ኢኔስታ ነይሩ በዓል ቡስኬት ነይሮም ኣብ ቅድሚት ዋላ ዴቪድ ቪያ እንተነበረሲ ኮኸብ ተፃዋታይ ኢልካ ዝጠቕሶ ኣይኮነን መስመር ምክልኻሎም በዓል ፒዮል በል በዓል ራሞስ በል ካብሪ ቪያ ብፀጋም ነይሩ ስለዚ ውፅእ ዝበለ ሳይነበሮም ንሱ ኢኻ ንሃገራዊት ጋንታ ስፔን ዝጠቕማ ዘሎ በቃ ኣብ ጋንታ ዝተሰርተ ኣብ ሓበራዊ ፀወታ ፍሉይ ተኣምር ክሰርሕ ዝኽእል ተፃዋታይ የብሎን ማለት ኣይኮነን ኣለዎም ዋላ ተቐየርቶም ዋላ ገለመለ ዳሕራይ ከምዛረቡ እንትኾኑ ግን ኣብቲ ናይ ውልቀ ተፃዋቲ ኣነ ከምዚ ገልፀልካ ዝፀናሕኩ ኮይኑ ይስማዓኒ ክብራብ ፅቡቅ ነጋ ብደረጃ ታሪክ ክንርኢ ከለና ሃገራዊት ጋንታ ስጳኛ ብፍላይ ካብ እዚ መበል 21 ክፍለ ዘመን ካብ 2000 ዓመተ ምህረት ክሳብ ዘለናዮ ሓንቲ ካብተን ኣብ ኩዕሶ እግሪ ዓሚቑን ዝርዝራውን ለውጢ ዝገበራ ሃገራውያን ጋንታታት እያ ኣብ 2010 ብኣዝዩ ማራኺ ብቕዓት ዋንጫ ዓለም ቀዳማይ ዋንጫ ዓለም ከም ዝወሰደት ንዝክሮ ኢና ቅድሚ ኣብ 2008 ከምኡውን 2012 እውን ብተመሳሳሊ ኣገባብ ዋንጫ ኤውሮጳ ወሲዳ እያ ሕጂ ንኻልኣይ ግዜ ኣብ ዋንጫ ዓለም ኣብ ናይ ፍፃመ ፀወታ በፂሓ ዘላ ሃገራዊት ጋንታ ኣርጀንቲና ኣብ ኩዕሶ እግሪ ዘለዋ ታሪክ ኣብ ዝሓለፈ መደባት ብስፍሓት ክንገልፆ ፀኒሕና ኢና ተኸታታሊ እውን ንዝኽኻር ተዘይኮይኑ ብዙሕ ዝርዝራዊ መብርሂ ምሃብ ዘድልያ ኣይመስለንን ብሓፈሽኡ ግን ንሻብዓይ ግዜ እያ ኣብ ናይ ፍፃመ ፀወታ በፂሓ ዘላ ኣብ ታክቲካዊ ኣፀዋውተአን ኣቀድማ ቢለውን ግልጽ ኣቢለዩ ነይረን ክልቴን ኣብዚ ዋንጫ ዓለም ክጥቀማሉ ዝፀንሓ ታክቲካዊ ስትራቴጂ ኣይራኸብን እዩ በበይን እዩ ምናልባት ብመዳይ ምቁፅፃር ኩዕሶ ሓደ ይመስል ይኸውን እቲ ታክቲካዊ ኣሰላልፋ ግን ተፈፃምነት ናይቲ ታክቲካዊ ኣሰላልፋ ርቀት ናይቲ ትመርፆ ፍልስፍና ፀወታ ናይ ክልቴን ኣይራኸብን እሞ እዚ ክልተ ዘይራኸብ ፍልስፍና ፀወታ ኣብዚ ናይ ሰንበት ግጥም ከመይ ንሓድሕዱ ክጋራጮ ክተሓናነቕ እዩ ዝብል ገምጋም ኣለካ እዋ እቲ ምትሕናቕ ብዓብዪ ኣብ ማእከል ሜዳ ይኸውን ኩሉ ግዜ ሓንቲ ጋንታ ዋላ ክለብ በላ ማእከል ሜዳ ንክትቆፃፀር ኮይና ዓወሰን እያ ትወፅእ ሕጂ ኣብቲ ናይ ማእከል ሜዳ ዝግበር ምትሕናቕን ቅልስን ዝከቢድ ክኸውን እዩ ምክንያቱ እንታይ መሲሉ እኳ ስፔን ክሳብዚ ደረጃ ዝበፂሕሞ ዘሎ ሓንቲ ሸቶ እያ ተመዝጊባቶም ካልእ ሸቶ ዝበሃል ኣይተመዝገቦም ንሱ ኸ እንታይት ናይ ማእከል ሜዳ ምቁፅፃርን ምውናን ኩዕሶን ብዝለዓለ ስለ ዝሰርሕሉ ነቲ ዳሕራዋይ መስመር ምክልኻል ከይቃልዕ ሓደጋ ንከይወርዱ ኣብኡ እዮም እቲ ክመፅእ ዝኽእል ማዕበል ካብ ኣንፃር ጋንታ ዘፍሽሉ እዚ ከዓ ኣብ ዝሓለፎም ገሊፅና ኢና ክልተ ኣጥቃዕቲ እንድሕር መፂኦም ሰለስተ ኮይኖም የፍሽልዎ ሰለስተ ተመፂኦሞም ኣርባዕተ ኮይኖም የፍሽልዎ ብከምዚ ይኸዱ ማለት እዩ ዋላ እውን ዝሓለፈ ቅድሚ 3-4 መዓልቲ ጠቕስና እቲ ትራያንጉላር ኤንድ ዳያመንድ ሼፕ እንዳተጠቐሙ እዮም ዘብሉ ካልእ እንታይ ናይ ሃገራዊት ጋንታ ስፔን ኩዕሶ ኣብ ዘይብሎም ድሕሪ ኩዕሶ ተመንጢሎም ኩዕሶ ኣብ ኣንፃር ጋንታ እንድሕር ሃላ እቲ ማእከል መስመር ምክፍፋል ነንሕድሕዱ ቦታ ከይተረሓሓቐ ኮምፓክትድ ኮይኑ ኣለካ ምሽጡም ኮይኑ ይፀንሕ ሞ ንዝመፅእ ማዕበል ኣብቲ ማእከል እዩ ዝኸልፉ ሕጂ ከመይ መሲልካ ከምዚ ወደብሲ ኣነ ዝሓሰብ ከለኹ ሲሪ ነይረ እንታይ ዳ ቅድሚ እቲ ወደብሲ ብእምኒ ተሰርሐ በሪኽ ቦታ ገለ ኢለ ሓይተየምሲ እዚ ዋተር ብሬከር ዝበሃል ማዕበል መፂስ ናብቲ ወደብ ሓደጋ ከየምፅሞ ሓደ ነቲ ወደብ ከየፍርሶ ካልእ ነተን መራክብ እውን ኣብኡ እንዳጋጭ ሓደጋ ከየወርድልን ኣቐዲሙ እዩ ዝኸልፉ ነቲ ማዕበል ናይ ስፔን ካ ከምኡ ናብ መስመር ምክልኻል ሓደጋ ከይመፅእ ኣብቲ ማእከል እዮም ዝኽልክሉ እዚ ብልጫ ኣለዎ ብወገን ሃገራዊት ጋንታ ስፔን ካልእ ኣብኡ እንታይ ኣለዎም ኣብቲ ናይ ፓሲንግ ሲኮንስ ዝበሃል ስሩዕነት ናይ ኩዕሶ ምቅባል ምስ ፅባቕ እዩ ኣለዎ ስኢልካ ኣይኮነን ኩዕሶስ ካብ እግረይ ትርሓቕ ካብ እግረይ ትውፃእ ኣይኮነት እዚ ሃገራዊት ጋንታ እንግሊዝ ምስ ኣርጀንቲና ዝገብሮ ምጥላዝ ኩዕሶ ከምኡ ይኮነን እሶም ረጊፆም ኣስተውዒሎም ርጉእነት ከ ኣለዎ እዚ ዋላ ሓፈሻዊ ህዝቢ ናይ ስፔን ድሕሪ ኢኻ ርጉእ ስለዝኾኑ ርጉእ ህዝብካ ርግእቲ ሃገራዊት ጋንታ እዩ ዝበል ኣይርበሽን እዮም ኣይስንጉድን እዮም ኩዕሶ ብትሕቲ ቁፅሮም ተሃሉ ኩዕሶ ካብ ቁፅሮም ትውፃእ ብዘይገድስ እዚ ዓይነት ብልጫ ኣለዎ ብወገን ሃገራዊት ጋንታ ኣርጀንቲና እንድሕር ኢኻ ቀለልቲ ተፃወቲ ኣይኮኑን እቶም ማእከል ዘለዉ ልምዲ ኣለዎም ናይ 2002 ማካሊስተር በል ፈርናንደዝ በል ዲፖል እዚኦም ልምዲ ኣለዎም ሕጂ ነዚ ናይ ሃገራዊት ጋንታ ስፔን ናይ ማእከል ሜዳ ብልጫ ኣርጀንቲና እንታይ ክትገብር ክትፍትን ብፈርናንደዝ ሕጂ
قليل تتصواتي أيكونن بس إنجليز أبز جبروا نفرق في ساعات صوتها تزوج عصام تنكاف جبرة نسيو عوتات سلكا زجبرة نسيو كابزن عوتات سلكا من الله سوانا كلتن عوتات سلكا جيروسي تنسلاسان كلتنس نمنا متجرش زونا وي فاينانسر يجون أجي كم جمع عين تتصوات ما كالي سركا أب حدا قلص مس أرجنتينا مس بإنجليز مالتي جبروا كينات تقولوا تخليها سلاسان سلستن حدا قلص تعويتي عسرت تقع مخلاف كل صغير زي انترسبشن هجي إذا كنت تتعوت اليوم فرنانديز ماكاليستر نتي بسبين كهن زغل تريانجولار إن دايموند شيب كومون كومباكتر ويسوتون زغنا مسمر مكفال بزم كنت تتعوت اليوم كفرس لعل تقوله كله يخيل مغناتو دحر اليوم تقلت تتعوت قوم تزيجيرو ديبول سالسيام أمسيها دحر نسون وريدو صباح مالتي زحلفة أو كنت ديبول جيلانو سيموني وريدو سجليسنا هنا دحر كوينو أبزي تقينات أبزي تقلس كل زغل هجي انتي مسيلوكا كبراء وقتنا ماكل ميدا عند حرق نزارب كوينا بوغن هاجرايت غانتا سبينيسي رودريز مرحنة ماكل ميدا اللي انا بتدقاقام استطاعت هايزي دحر شين ساعة ميسان شدشن وانت عالم مالتي شدشن ميتن حامسان حاموشن سلكوا عصب مقبار ريكرد يرني زقرم تساعتي بحافة شاقا أبزي تخيل زلو وانت عالم كسب نايت بحكي حوزكا مالتي شو عاتة ميتن تسعان أربعة متنخاف جيرو كم زقلت الكاس أنا عشان دشة ميتن حمتان حموشتن عوتا السلكا جيرو ميتن صار أربعة كا قعصة سكيم نقد بيت كيدو زي بقدم هاي درجات صوع تاكل مراد كلا أي درجة إسران كل تنجزي تاكل مراد نا فاينل سر قعصة بمتوقع ميتن سمانين شو عاتن قعصة نا فاينل سر ريتي زون بخلا أي درجات صوع أبت بوسيشن كا معوات ويكا أبت حدا بمريتكم بأيرا معوات كا نبل حمشة درجة 34 جزء تعويت له كم زي مثلا حدا تتصعدي بعدين V8 ماكينة والجليسة أبغون نزلفوها بيدري وي فابيان رويز يقول حديم ولا فابيان رويز قدم يسلف بيدرون كم تغير خوينه أنت قانتا كعوت وياخد حجنا أمنت ناي بيدري ستاتيكس نتحري ناسي مس ناي فابيان رويز سبوق يروتي ولا أبزي ستاتيكس فابيان رويزي كل تميتو صن دقائق الصعود كله بيدري 404 حن صايته فابيان رويز حن شوت لا تشوت يقول كعصو أمتن كافة بستاشن بيدري بلز حموشة شمون تالو اتخلت من تسعة حدنا له عدلات هم مفتار بيدري شعات جزء فتير له فابيان حموشة جزء أبتي بوسيشن وانكا ويك أبتي كعصو مونانكا بيدري ثلاثة جزء 10 جزء أبتنا حدنا نقلص بيدري عسران كلتن جزء قبل علي فابيان رويز 10 حدا جزء باللي تشالو سلازي كل يوم قللتي ناي ماكل ميدا أكفافلتي كم زي كونوا بس أقعد أمزن قلتنا نازجن مستي أقدم كاتن قبكايا أرجنتينا جونس حيلي بورحي كفاء لك حمد قبل الإنجليز رأيه سخال ملكول حيزو مسيو نتي نهاري نتي زقاتنا كل نجار طب صوتها وروز زبالة كل نجار مسبين I think I don't think هم خقاتم إلى ابنجان ندحر وما عينت بليشان يكعصو وننا توسيدوا أرجنتينا زي فترة نجار يلا لذي أبدي كونت قل الزبل قال أب بقعة حلوت الله ندحر متينا زحلفون إسناينا وناي سايمون كم سويبر كوين يتصادلو حراوي مسمر ممكن خلك كم ماني نور جلسنا هنا تمالي غانتو فاينل نختاتو استصوتو ترى ازي زعلي نيرو هجي تفلاليا ناي سبورت مع كناسي نعو مان اوف ذا ماتش الى نيغولصو ينيرن يغبو يخا كاتواز غبن شتتات مدحانو انت غرايت غانتا تسكيمو ابزي حواي كال بوغن هاغرايت غانتا ارجنتيناون منالباش سبيناوان نصوتازي كساميت 20 كم زي وصلوا فلوتي مونات أوستراليا من زنحرينام بمولو صوتهم أبتيس عدد عموديهم ما مسير أرجنتينا قلنا 220 داخل توديات منالواش تمالي من إنجليز راح أبتيس عدد وديات لين يحصل زخون سلازي 220 عند حكيرهم ما بينال شو تاوت نحربتهم إيميليانو مارتينيز كا قبل علي أوناي سيمون باللي تشافهم زلون زك حدا يكون المو تقلص كم زي مثل قال بوغن ميسي من دحر مسيناهم استتصوت زي كيل عالكا محلاف مالت قال نجر لي زصوع كساب حجي 113 جزء عدلات فتير له كابزي هاجرايت غانتا ارجنتينا مالتي بحفشه 113 عدلات فتر كلا 9 ساعات ميسي فتيرو كم 113 كاب 10 شمون شتات زمزغبتو هاجرايت غانتا ارجنتينا شمون ميسي يمزغبو سلازي استتصوت زي صباحون افاينال حدغا فتر كم زغلق عم تقابلتشن 20 كلتن زرعنايو انتي عينت امر يسرع نيرو نسون كيليان مبابن كساب حجي كاو امرونا مالس بقليلو حكا زي كل صوتاي كيدومو ناي ميسي
ምህላው ነታ ሃገራዊት ጋንታ ክሳዕ ክንደይ ጠቃምን ሓጋዝን ከም ዝኾነ ብተደጋጋሚ ሪኢና ኢና ካብ ዝሓለፈ ነዊሕ ዓመታት ጀሚርካ እሞ ከዓ ኣነ ከነፃፅረን ከለኹ ክብራ ካብታ ናይ 2022 ዝነበረት ኣርጀንቲና እዚኣ ትበልፅ ከም ዝበልና እንዳሰርሐ ስለ ዝመፀት እቲ ዘጋጥመን ሃገራውያን ጋንታታት ከኣሲ ነታ ጋንታ ኣተሓሳስባኣ ፍልስፍናኣ እንታይ ክትገብር ከም ዘለዋ ሓጊዘና እየን እንዳተፈተነት እያ ብኬፕ ቨርደ ተፈቲና ብግብፂ ተፈቲና ብስዊዘርላንድ ተፈቲና ድምር ናይዚ ሕጂ ትማል እንታይ ሓጊዝዋ ንእንግሊዝ እንታይ ክትገብራ ከም ትኽእል ኣብ መወዳእታ ደቃይቅ ዋላ እቲ ድኻም ናይ እንግሊዝ ከም ዘለዎ ኮይኑ ርኢና ኢና ካልእ ድምር ኣቢልና ክብራ እንታይ ኢልና እቲ ጎደናታት ዝመፅኦ ናይ ስፔን ዝመፅኦቶ ጎደና ኣዝዩ ዝሓየለ እዩ ፈረንሳ ነይራ ፖርቱጋል ክሮኤሽያ ብዙሓት እየን ነይረን ንሱ ከምቲ ወርቂ ባሓው እንዳተፈተና እየን መፅአን ብልክዕ ብኦ መፅያ እታ ሓንቲ ጎደና ግን ካብ ኣድኽም ትብል ነይራ ኢልና እሞ ሕጂ ክሪኣ ከለኹ ግን ኣርጀንቲና ዝሓለፈቶ መገድሲ ኣዝዩ ከቢድ ብፍላይ ኣብ ዘንዳ ሓረወት ምስ ግብፅን ምስ እንግሊዝን ከምኡውን ምስ ስዊዘርላንድ ኣዝያ ተፈቲና እያ መፅያ ተፈቲና ስለ ዝመፀት ስለዚ እታ ሓያል ዝነበረት ጎደና ዝበልና ዳርጋ ምስ ኣርጀንቲና ዝመፀውቶስ ብናተይ ርኢቶን ገምጋምን ዳርጋ ማዕረ እዩ ክብል ይኽእል ስለዚ ብከምዚ ክገልፆ ፀናሕኩ ክብራብ ይመስል ናተይ ትዕዝብትን ፅቡቅ ድሓን ቀሲልና ክንምለስ ኢና ካልእ ኣርእስታት ኣብ ንትንክፈሉ እውን ዝያዳ ብዙሕ ጉዳያት ክንትንክፍ ንኽእል ኢና ፀገም ዘለዎ ኣይኮነን ሕጂ እዚ ብፍላይ እቲ ናይ ምክልኻል ሓይሊ ናይ ስጳኛ ኢልና ንገልፆ ዘለና ከምዚ እቲ ብቕዓት ናይቲ ሃገራዊት ጋንታ በቲ ዝምዝገባ ወይ ውሕድ ሸቶታት ወይ ሓንቲ ሸቶ ጥራይ ስለ ዝተመዝገበታ ጥራይ ኣይኮነን ስጳኛ ዕድለኛ ኮይና ልዳታ ዓቂባ ክሳብ ደረጃ ክትበፅሕ ክኢላ ኣብዚ ግጥማት ካብ ናይ ዙርያ ፀወታ ጀሚርካ ካብታ መክፈቲት ኣንፃር ካፖ ቨርደ ዘካየደታ ክሳብ ዛ ናይ ፍርቂ ፍፃመ ኣንፃር ፈረንሳ ዘካየደታ ምሽ ሓንቲ ሸቶ ተመዝጊባታ ንብል ኣለና ኣብ ልዳት ስጳኛ ኣብ ዕላማ ዝበፅሐ ፈተነ ድማ ኣብ ውሽጢ እዚ 6-7 ግጥም ማለት እዩ ካብ ናይ ዙርያ ፀወታ ጀሚርካ ሳብቲ ናይ ፍርቂ ፍፃመ ፀወታ 11 ፈተነታት ጥራዩ ኣብ ዕላማ ናይ ሃገራዊት ጋንታ ስጳኛ በፂሑ ስለዚ እንታይ እዩ እቲ ምክልኻል መስመር ምክልኻል ናይ ሃገራዊት ጋንታ ስጳኛ ሓንቲ ሸቶ ምዝራቁ ወይ ሓንቲ ሸቶ ጥራይ ስለ ዝተቐበለ ኣይኮነን ሓያል ጎኑ ወላ ብብዝሒ ፈተነታት እውን ዘእንግዳ ዓይነት ልዳት እውን ኣይኮነን ወላ እቲ ኣብ ርእሲኡ ዝስከሞ ፈተነታት ኣዝዩ ውሑድ እዩ እዚ ድማ ናይቲ ምክልኻል ጥራይ ዘይኮነስ ካብ ኣጥቃዕቲ ጀሚርካ ክሳብቶም ኣከፋፈልቲ እውን ኣብቲ ናይ ምክልኻል ስራሕ ኩሎም ብሓባር ስለ ዝሳተፉ እቲ ብሉፅነት ናይቲ መስመር ምክልኻል በዚ እውን ዝያዳ ክንገልፆ ንኽእል ኢና ሃገራዊት ጋንታ ስጳኛ እቲ ዝያዳ እትልለየሉ ኣገባብ ፀወታ እቲ ቦል ፖሴሽን ንብሎ ኩዕሶ ምቁፅፃር ትኩዕሶ ምቁፅፃርካ ንስለ ምቁፅፃር ዘይኮነስ ብምቹእነት ፍኹስ ኢልካ ከምዚ ተራ ናይ ነታ ኩዕሶስ ከምዚ ምሕኻኽ ብኢዶም እዮም ዝፈልጥዋ ስጳኛውያን ፍኹስ ኢልዎም ብዘይፀዋጡ ስለ ዝፃወቱ እዮም ኣብ ዝኾነ ወጥሪ ኣብ ዝኣትውሉ እዋንሲ ትሪያንጉላር ዓይነት ጥበብ እናገበሩ ካብ ዝኾነ መዋጥር ክወፁ ዝኽእሉ እዚ ምናልባት ብመንፅር ፔፕ ጋርዲዮላ ኣብ ባርሴሎና ብድሕሪኡ ኣብ ላሊጋ ብስፍሓት ዝተኣታተወ ኣገባብ ፀወታ ስለዝኾነ ነዚ ከም ኣወርፂፆም እዮም ስጳኛውያን ማለት ከም ትዝበለፀ ናቶም ናይ ፀወታ ስልቲ ገይሮም ስለዝሓዝዎስ ሓድሽ ሕጂ ኣብ ሃገራዊት ጋንታ ስጳኛ ዝትግበር ዘሎ ወይ ኣብ ዋንጫ ዓለም 2026 ዝፍተን ዘሎ ስልቲ ይኮነን ለሚዶም እዮም ካብ ኣካዳሚ ጀሚሮም እዮም ብኸምኡ ዓብዮም ኩሎም ተፃወቲ ስለዚ ነቲ ምቁፅፃር ኩዕሶ ኣብ ፀቕጢ ምስኣታ ናይ እንግሊዛውያን ክትገልፆ ፀኒሕካ ኣብ ፀቕጢ ብዝኣትውሉ እዋን በቃ ብዝመፀቶ ኩዕሶ ምጥላዝ እዚ እንታይ እዩ ልዑል ምቁፅፃር ኩዕሶን ምልከት ኩዕሶን ዘይምህላዊ የቕሬታ ብኣንፃሩ ግን ስጳኛውያን ኣብ ዝኾነ ይኹን ፀቕጢ ሓደ ኩዕሶ ከፅንሑ ክእሉ እዮም ካልኣይ ከዓ ኣብ ሓፂር ምቅብባል ኣብ ትሪያንጉላር ኢልና ክንገልፆ ፀናሕና እውን ኣብኡ ምሉእ ብቕዓት ስለ ዘለዎም እዚ እቲ ዝሓየለ ብልጫ ኣብ ሃገራዊት ጋንታ ስጳኛ ብመንፅር ምቁፅፃር ፀወታ እዩ ኢልና ክንገልፆ ንኽእል ኢና ካልእ ናይ ሮድሪ ብቕዓት ብስፍሓት ገሊፅካዮ እንታይ ክውስኽ ዝደሊ ሮድሪ ቅድሚ ዓመትን ፈረቓን ኣቢሉ ምስ ኣርሰናል እናተፃወተን ከሎ ግዳይ ከቢድ ናይ መለጋግቦ ብርኪ መስበርቲ ምስ ኮነ ዳርጋ ክሳብ ዝሓለፈ ዓመተ ስፖርት ከምቲ ዝድለ ንማንቸስተር ሲቲ ሙሉእ ኣበርክቶ ኣይገበረላን ማለት ሓደ ብልክዕ ኣብቲ ዝተመደበሉ ግዜ ኣይሓወየን እቲ ናይ ምሕዋይ መስርሕ ናቱ ድማ
ከምቲ ኩሉ ተኸታታሊ ዝፈልጦ መስበርቲ ናይ ብርኪ ብፍላይ ተመለጋግቦ ናይ ብርኪ ኣዝዩ ከቢድ ስለ ዝኾነ ካብ ሰብ ናብ ሰብ ከዓ ፍጥረት ናይ ሰብ በበይንና ስለ ዝኾና ሰብ ናይ ብርኪ መስበርቲ ምስ ኣጋጠሞ ዘርእዮ ግብረ መልሲ እውን ካብ ሰብ ናብ ሰብ ስለ ዝፈላለ ገሊኡ ኣብ 7-8 ወርሒ ቀልጢፉ ክሓዊ ክእል እዩ ገሊኡ ከዓ 2 ዓመት ክወስደሉ ዝኽእል ኣሎ ብኡ ቢሉ ጥሮታ ዝወፅእ ተፃዋታይ እውን ኣሎ ኣጋጣሚ ሮድሪ ዕድራ ኣይገበረን ካብቶም ቀልጢፎም ዝሓዊ ተፃወቲ ይኮነን ግዜ በሊዑ ምሕዋዩ ጥራይ ዘይኮነ ድሕሪኡን ኢንፌክሽናት መፅዩ እቲ በዓሉ ካብቲ ናይ ብርኪ መጉዳእቲ ዝተበገሰ ናይ ጨዋዳታት ማሰይት ስዒቡ ከምቲ ዝድለ እዛ ዝሓለፈት 2025-26 ወላ ጋርዲዮላ ከም ድላዩ ብምሉእ ወኒ ክጥቀመሉ ይኽእል ኣይነበረን ኣብዚ ዋንጫ ዓለም ግን እዚ ሕጂ እንታይ ጠቒምዎ ይብል ኣነ ሮድሪ ዳርጋ ሙሉእ ዕረፍቲ ብምውሳድ እዩ ናብዚ ዋንጫ ዓለም መፅዩ ይስለፍ ነይሩ እዩ ግን 50-60 ግጥማት ኣይኮነን ተፃዊቱ ዝሓለፈ ዓመተ ስፖርት ወላ ቅድሚ ዝተወሰነ ዓመታት ሮድሪ እንተዳሪ ዘኪርናዮ ብመንፅር ብዙሕ ናይ ግጥማት ተፃወቱ ኩዕሶ እግሪ ሰላማዊ ሰልፊ እውን ክንገብር ንኽእል ኢና ካብ ዓቕምና ንላዕሊ ኮይኑ ኢሉ ዝተዛረበሉ እዋን ነይሩ እዚ ድማ ንሱ ሓደ ካብቶም ብብዝሒ ግጥማት ዝሽፍኑ ዝነበሩ ተፃወቲ ስለ ዝኾነ እዩ ኣብ 2025-26 ግን ብመጠኑ ብሰንኪቲ መጉዳእቲ ውሕድ ዝበለ ግጥማት እዩ ኣካይዱ ፀቕጢ ኣይነበሮን ስለዚ ኣብዚ ዋንጫ ዓለም ብዝተመሓየሸ ብቕዓትን ኩነታ ኣእምሮ ንክቐርብ ሓጊዝዎ ኣሎም ኣብ ማንቸስተር ሲቲ መፃውቱ ዝነበረ ተኸላኻሊ ካይል ዎከር እንታይ ክብል እዩ ገሊፅዎም እዚ ሕጂ ኣብ ዋንጫ ዓለም ንሪኦ ዘለና ሮድሪ እቲ ቅድሚ መስበርቲ ዝነበረ ሮድሪ ልክዕ ንሱ እዩ ክብል ገሊፅዎ ስለዚ እንታይ እዩ እቲ ናይ መስበርቲ ግዜ ደምሲስና እቲ ሽልማት ባሎን ዲኦር ዝወሰደ ሮድሪ ኢና ኣብዚ ዋንጫ ዓለም 2026 ንርኢ ዘለና ሕጂ ናይ ሮድሪ ብቕዓት እንታይ እዩ እንተዳ ኢልና ሓደ ዘይከም ብዙሓት ስጳኛውያን ሮድሪ ቁንፁብካ ኣይኮነን ማለት ብዙሓት ኣከፋፈልቲ እንተዳሪኢኻ ፋብሬጋስ በል ሻቪ በል ወላ ቡሽኬት ኢኔስታ ኩሎም እዚኦም ድሕሪኢኻ ጉልቡታት እውን ኣይኮኑን ሮድሪ ግን 9 ኪሎ እዩ ዝምዘን ሕጂ እቲ 9 ኪሎ ዝምዘን ተፃዋታይ ከሎ ዘንፀባርቆ ምትዕፅፃፍን ፍሌክሲቢሊቲን ኣዝዩ ልዑል እዩ ሸርተተ ወይ ዝታክል ዝወርዶ ኣቐድማ ቢልካ ገሊፅካ ኢኻ ስታስቲካዊ ኢኻስ ካልእ ኣብ ርእሲኡ ልዑል ምልተት ኩዕሶ ኣለዎ ከም ኩሎም ስጳኛውያን ኩዕሶ ፅቡቅ ገይሩ እዩ ዝኽእላ ሳልሳይ ብልሒ ናይ ኣእምሮ ንኣከፋፈልቲ ኣዝዩ ወሳኒ እዩ ምናልባት ንኩሉ ተፃዋታይ ብልሒ ናይ ኣእምሮ የገድስ ይኸውን ግን ኣብ ኣከፋፋሊ ዝያዳ ብልሒ ኣእምሮ ምጥቃም ወይ በሊሕ ኣከፋፋሊ ካብቲ ቁርብ ቡድን ዝበለ ኣከፋፋሊ ዝያዳ ብሉፅ ብቕዓት ንኸንፀባርቕ ይሕግዞ ምክንያቱ እንታይ እዩ ኣከፋፋሊ ኩሉ ግዜ ቅድሚ ኩዕሶ ምምፃእ ቀዲሙ ክሓስብ ክኽእል ኣለዎ ንድሕሪትን ንቅድሚትን እናርኣየ ህርመት ፀወታ ናቱ ናይ ጋንቱ ጥራይ ዘይኮነሲ ኣንጻር ጋንታ ንትፈጥሮ ሓደጋታት በቲ ብልሒ ናይ ኣእምሮ ጠሚሩ ተዳልዩ ክፀንሕ ዝግብኦ ተፃዋታይ እዚ ከዓ ስለ ዝሕግዞ እዩ ሮድሪ ኩሉ ግዜ ኣብ ነፍሲ ወከፍ ፍፃመ ኣብ ነፍሲ ወከፍ ኣጋጣሚ ኣብ ኩሉ ዙረት ኩዕሶ ናይ ሃገራዊት ጋንቱ ወላ ክለብ ማንቸስተር ሲቲ ወሳኒ ተፃዋታይ ኮይኑ ንረኽቦም ሃገራዊት ጋንታ ስጳኛ ብናቱ ህርመት ፀወታ ትምራሕ ንሱ እዩ ትርክታ ልባ ንሱ እዩ ንፀጋም ንየማን ዝወስዳ ንሱ እዩ ቅልጣፈን ዛሕልን ናይ ፀወታ ዝመርሕ ስለዚ ብዘይ ሮድሪ ሃገራዊት ጋንታ ስጳኛ ልባ የለን ማለት እዩ እሱ እዩ ደም ጨንጊዑ ዘከፋፍላ ስለዚ በዚ መንፅር ድማ ናይ ጋንታ ተፃዋታይ ምዃኑ ድማ ዝያዳ ረብሓ እህቦ ኢልና ክንዛረበሉ ንኽእል ኢና ምናልባት ብመንፅርቲ ትሪያንጉላዊ ኣገባብ ፀወታ ምናልባት ንተዓዘብቲ ሓደ ሓበሬታ ክህቦ ዝደሊ እንታይ እዩ እዚ ትሪያንጉላዊ ኣገባብ ፀወታ ኣብ ኩዕሶ እግሪ ብዙሕ ልሙድ ኣይነበረን ኣብ ዝሓለፈ ቅድሚ ኣዋርሕ ሰራሕናዮ መደባት እውን ገሊፅናዮ ነርና ኢና ኣብ ኩዕሶ እግሪ ብፍላይ ኣብ መዳይ ቲኪታካ ተኣታትዎ ተባሂሉ ዝግለፅ ፔፕ ጋርዲዮላ እዩ ኣብ ባርሴሎና እዩ ኣምፂዎ ንሓደ ተፃዋታይ ኣብ ትሪያንግል እንድሕር እቲኻዮ ናይ ሓደ ናይ ኣንፃር ጋንታ ተፃዋታይ ኣብ ማእከል ትሪያንግል እንድሕር እቲኻዮስ ዝገበረ ተገበረ ወላ ሓንቲ ክገብር ኣይክእልን እዩ እስኻ ማእከል ትሪያንግል ክትእትዎ ከለካ ንኣንፃር ጋንታ ኣብ ሓደ ቦታ ኣፅቢባ ንክትፃወት ነቲ ካልእ ሸነኽ ሜዳ ሸለል ንክትብሎም ብኡ ቢልካ ከዓ ንስኻ ረብሓ ንክትረክብ ይሕግዝ እዩ ጋርዲዮላ ካበይ ተማሂርዎ ነዚ ትሪያንጉላር ኣገባብ ፀወታ እንተዳ ኢልና ካብ ኩዕሶ ሰኪዔት እዩ ተማሂርዎ ኣብ ኩዕሶ ሰኪዔት ኣብ ታሪክ ኩዕሶ ሰኪዔት ሓንቲ ካብተን ዝበለፃ ጋንታታት ተባሂላ ትግለፅ ናይ ኣሜሪካ ጋንታ ቺካጎ ብሉስ ኣብ 9 ኣዝያ ዓብላሊት ዝነበረት ጋንታ እያ ነዛ ጋንታ እዚኣ ዘሰልጥን ዝነበረ ፊል ጃክሰን ዝበሃል ኣሰልጣኒ ብመንፅር በዓል ማይክል ጆርዳን ፒፒን ዝበሃሉ ተፃወቲ ነቲ ትሪያንጉላር ኣገባብ ፀወታ ኣብ ኩዕሶ ሰኪዔት እትይዎ ጋርዲዮላ ድማ ካብዚ ናይ በዓል ማይክል ጆርዳን ይቅሬታ ብቕዓት ወሪሱ እዩ ኣብ ኩዕሶ እግሪ ኣተኣታትዩ ኣብ ዘመናዊ ኩዕሶ እግሪ ድማ መሰረታዊ ዝኾነ ለውጢ ከምፃሉ ክኢሉ
እዚ ናይ ትሪያንጉላር ኣገባባት ፀዋውታ መሰረታዊ ኢልና ንገልፆ ዘለናሉ ምክንያት ስለምንታይ እዩ ሃገራዊት ጋንታ እስጳኛ ብኡ ስለትቅለስ እዩ ኣብ የማናይ ክንፊ መስመር መጥቃዕቲ እንተዳሪእና ፔድሮ ፖሮም ያማል ኦልሞም እዚኦም ኩሉ ግዜ ብትሪያንጉላር ኣገባብ ፀወታ እዮም ዝስለፉ ኣብ ፀጋማይ ክንፊ ተዳ ኬድና ኩኩሬያ ባኤና ሪዩ እዚኦም ትሪያንጉላር ኣገባብ ፀወታ እዮም ዝጥቀሙ ረእዮ ሕጂ ትረብሓ ኣብ ሓደ ሸነኽ ጥራይ ኣይኮነትን እስጳኛ ትሪያንጉላር ኣገባብ ፀወታ ትጥቀም ብክልተ ሸነኽ ኣብ ማእከልካ ኦያርዛባል ኣለዋ ብድሕሪት ሮድሪ ዘምልቆ ኩዓሳሱ ብዝግባእ ክትገልፆ ፀኒሕካ ሕጂ እቲ ሓደገኛነት ናይ ኩዓሳሱ ናይ እስጳኛ ብዙሕ ኣማራፂታትን መለሳን ኣለዎ ናይ ትሪያንግል ኢኻ ክትቆፃፀር ትኽእል ነቲ ፀጋማይ ንየማናይ ወላስ ነቲ ብማእከል ክቆረፅ ዝኽእል ናይ ሮድሪ እዚ ናይ ኣገባብ ፀወታ ዋሕዚ ናይ መጥቃዕቲ ናይ እስጳኛ ዝያዳ ነቲ ሃገራዊት ጋንታ ምልእትን ሓደገኛን ይገብራ መስለኒ ነጋ ብዙሕ ተዛሪበ ትውስኸቶ ኣሎ ኖ ፅቡቅ ብዕንቆት እናገሊፅካዮ ሕጂ ኣብታ ናይ ትሪያንግል قدمنا من قدم جلس عملت جلسنا هنا بيب غارديولا سي أكو عصو قلت راح يكون لنا باسكت بول يكتاتلي هاند بول يكتاتلي راجبي يكتاتلي مناتو ويا أو راجبي انتهي تقوم فلتي هاند بول كو عصو خمي غيركا قبلنا من اتي باسي سيكونس ويكا سرعنا نعمل كوال تقومي هذه تريانجولار مكل خال وي كمي غيركا انصار غانتا تراباتو دو تقول تصنيع حجي انتهي ناي سبين ولا بيب غارديولا ابت دحروي ناي تغانتا خساي فلسفنا زعل ايدي هلو تمسرتو قبتي لاماسيا زبغس انديو لاماسيا بغس كلوخا يوهان كرايف كا خيل علناس كنحلو فايندلينا نسي ليغاسي نايتي لاماسيا انتاي زونير يوهان كرايف سي بقى انا عايز تكس حدا بيب غارديولا يبني غنا تصاوتاي كلو سلطانو كلو ريويو غبر كم زغتي ناي امرو بلحي رديت راح هذا يكون نبتغوا على مقياس بإسرائيل كوميز بنيرو هجي إذا تصعد إذا سلطان زي بيب غارديولا إذا نحر كينو عقمناتو إذا نحر كينو خلوتو مودات هاي ودي قلنا زانا حجي زلا هجرايت كانتا سبين كا لا تقصنا نحر كينا أراغونس كا خنا العلو لنا أبكتشين شو مونتن وانتا أوروبا خوصل كله ني أراغونس أبركتو قليل أيكون نتا كانتا دحر نوي حمتاتي أمتيو مناتو سبين أو كلتش حنك التنسي كابتن وانش أخوص داز خلا فيفرايت توايلن بناي دانيا حمز كابتن ودر كم توت سجيري مناتو ن دو كوري حلفات ويوا نذكرتو كنكا يواكين كروس جبرا مورينتس شوتو إتواس أوفسايد توايلن من الواش كابتن جبارني تزمان كله بدي تقولي فاقل نعراقونس دحريو تاقان تخمي غير سريوا قليل نقرأ يكون ديل بوسكو ما تشيشعو وانش عالم كلتشين عسرتن كون وانش أوروبا كلتشين عسرت خلتن كم توصل جيروما دمرنا يزغلو زي نديلا فونته نزا غانتا زي أنا خسرح حقيزو يدير لافونتا قليل سب أيكون النوبالي رجي مستينا يترانغولار زمت أخير ما هو مثل أنت أمل جورا هجرايت غانتا سبين أنت هلو مسيلو كبرى بمنصرتي مويايكا أوروب حوسها بالخزار أب متبحتي سرجن على تستبح تحققستنا تلو نعم دزز تخيلات كا هم زخماي كان لنا مالت حجي سرجن متبحتي خطوة خلونا حدا حموم صغير يكونن نو نعسقا متبحتي اللي كاينه كليت ناي بين شتاء وناي معجات معناته يكون مصنعتي زكاي ناي دم مصنعتي غير إيه هيموغلوبين كم يالو وهيوتات صعدهم يالو زم دولي بيسن لو كم يالو فانكشن ناي كلن أورجانات كم يالو كمبيوتر يوسد راديو يوسد بمودو مرمرة يزقبر إزين تاي مصنعتي يزقبر نازل مصنعتي مسقبر تاي يزقبر شعور صوتي حكيم أو ساني بس حمالتي أو ساني قبل ما تلحقون جيجاتات نغيلو كجبرت جبوت إنكار قطع الله خاص يتنقل شعور نتحمو ملو بملو ما تبعت تجبر مغانو وسين له ودي مالتي شعور نعطى ما تبعت أوتوماتيك أما تبعت أدخل لها مسماني تحاجز كم تلاقى نص بعلو فلتأتون كارون حيز قريب له ناتم تكحت حاجز له رانر نرز بالله سمح جزء تي ناي مدرسة حكيم كا نتي بملو زقات رها نسي مزينة الرادة جبر مالتي نهاية كانت سبين كا انت يالو مسيلكو سيرجيكال ران زبال فلسفنا له سيرجيكال ران كانت يالو لكعنتن مقصر بزي زخونه جيجا عود حسكا موسى زبل فلسفنا له ازي خنا زاغرايت غانتا يعويتو حجي انت مستينا يحكمنا تاثرو زلو بزعبه هاغرايت غانتا سبينسي ابتي طلق زوله حساس قلت بوسن ملكو نزي حجي نغبر زلنا الى زورو كله دحرايك حبيب انت نغبر مخنا دحن نسخان سنزارو صقم نخمو زمصاخو حجي انت ام تغبرو سبين مزخلك صنعهم السيرجيكال ران وي مزي ناي طبعا حكيم ويكام سكفل مطبحت بنتسر اروز له كل مسودو انت عم تقولوا حجي حنت غانتا
بتي تريانجولار فلسفنا ويكا بت جيومتري ناب حدا بوتان أنصار غانتا يوفتوا ناب حدا غانتا مسكرت بت حدا شنا غانتا يكون جايب يخفت مستخفته بو متكع تسدو هجا مت واحد انت يكون نسيلكم مدميتي قاط من حد برتع مدميتي زي حسبنا قاط من حد بس بدنا انت مدميتي تاي تقبر ناب حدا بوتا تبرو هجي بت تصوري زلو بوتا بو صريحات ود نتقا الو ساكر زباله ماشين الوا يسحبو يصرغو تتصففنتي صراحه خاطريفكا ودي خانت حكمك سلام توص زي سيم كاغ رايت غانتا سبين كوميوم زغبر حداغا خغاطمون كلو نو وسدو نابتي مسكرتا غانتا بتغاز ولا بوتا يخدو بكوكوريان ببورون غير متقوها ذاتس واي غاتي اسيمتري فلسفنا زبالنا لويس انريكا يتقمي الى توسكو وداني دي لافونت جدا يدي زي سرعنتكو بورو خاطو خلوسي كوكريا نتي كفتر زغل حداغا يبلو مالتي رودرين فابيان رويز ويكا بيدرين تايون نيميريكال ادفانتج ناي قصري ربحتات يبو مفوا كبير كتقعو خلوها اتون كلتا ناي كنفي يخدمو تردي خاني كخدو خلوغن كمتي زراني انو بوروز نبورو نو يوم وسيدمو دزيره دو نو وسيدمو نكونن او وسيدمو لا كوير نو غوت خمس خيت كيرم ها يلت بوتا ها مسبله اولمون فابيان رويزن قاتيو ابتغاز بلا بوتا اولمو كعسو تقاتيرو تراكاي غورون يلا نبو قدامه دزيره دو تراكاي غورون كون تراكاي غورون بخليلو بوراتي تاشتو مسكيو ولا وين انت حري خا ناي يامال بينالتي زمصت لينيا تغاغيا من دي كروس غيرو كوكريا كوي خفت حدا ጫፍ ናብቲ ሓደ ጫፍ كروس غيرو እሱና ቦክስ ካቱ ክብል እቲ ካ استوعلن ኮንሰንትሬሽን አይነበረን ልክ ከምዚ እንታይ ኢሉ ቶማስ ተወል ከሐፈረሲ ፓሲቭ አይነበርና ኢሉ ኳቲ አቶ ክሮሲ ጎዲልና ነው ይርዲ አቶ ክሮ ጎዲሎ ተጻታይ ድሪመን አሎ እንታይ ይመጽሉ ይፈለጠ ሃሪሞ ታፔናል ሽታው እንጂዚ ጥንቆ ኣብ ትሬኒንግ ዝዋሃቢ ኣብ ትሬኒንግ ጥራሕ ዘይኮነ ከምቲ ንገልጾ ዘለና እንዳተቀበልና ስሩ መሰረቱ እቲ ላማሲያ ወይ kana ዮሃን ክራይፍ ሌጋሲ ዝመጸሞ በፔፕ ጋርዲዮላ ቢሉ ባዓል አራጉነ ዘምጾ ባዓል ዴል ቦስኮ ዘምጾ ሕጂኻ አብዱላ ፎንት ተሰጋጊሩ እዛ ግራይት ጋንታ ኣብ ደረጃ እዚ በሲሓ ክምላ ንኽእልና ስለዚ ናይ ስፔን አይደንቲቲ ናት አይደንቲቲ ዛት መጽ አርጀንቲና ናት አይደንቲቲ ለዋ ሃገራዊት ጋንታ እንግሊዝ ምሱ እንዳወዳደርና ከይት አይደንቲቲ ዝባል ስለዘይ ብላ እዚ ሁሉ ወረስ ከመዘለ አይደንቲቲ ናይ ሓንቲ ሃገራዊት ጋንታኻ በዛ አጋጣሚ እዚ ንኽብራት ተኻተልት እንዳገለጽና ከይት ካብ ክለባት ይዝብገስ ናይ ስፔን ባርሴሎና ናት አይደንቲቲ እንግሊዝ ግን ወላ ክብራት እንዳተመላና ኣብ ሃገራዊ ኣብ ክለባት ናይ እንግሊዝ ናታ አይደንቲቲ ፉሊ ኣለዋ እንብላ ክለብ ኣላዳ أمس أرسنال شامبيون نايز عمزي أنت أيدنتي له بخندي تعرف موت شامبيون كوينا مانشستر يونايتد يلا نقدف نسو كويس تشيلسي يلا نقدف توماس توكل ولا خزارب كله بتي مجلس يزهبو سي حدا خبتي كونع زهبو خوين مستسمع عن ريتون تايو هاغراويت غانتا انجليزي دي ان اي بلاني لو حقيو معناته ናይ እንግሊዝ ናይ ሃገራዊት ጋንታ እንግሊዝ አገባብ ጾታ ትብሎሲ እዚ ካትገልጾ ኣይትኽእልን ኢኻ ወላ ሓንቲ ማለት ወላ ናምነት ብራዚል ኢላ ንገልጾ ሁሉ ግዜ ጆጎ ቦኒቶ ንብሎ አገባብ ጾታ ኣሎም ናይ አርጀንቲና ናቶም ዓመታት ዘወርፀጽዎ ዓይነት ጥበብ ጾታ ኣሎም ናይ እስጳኛ ክንገልጾ ጸኒሕና እንግሊዝ ግን ዝጠቅም ዝብላዕ ዲኤንኤ ናይ ኣጸዋውታ ይብላ عبيتي أبيات تمرت الله واتهاجر مالتي أزيون بلوتات أبيات تمرت قعسو أقول الله خطري أقول لها بمنصر زجبرو أجنزبا وفرسي نالبات لعلنا إلى ماسيا باجت زلهم أبيات تمرت الله أبشام بينشوف زلوا عجانتات كمان لعلنا إلى ماسيا باجت زلون الله أجن انتهيو تي لك مسمارة تحمرت نايتي قعسو أقري دي إن إز بحال ناي إنجليز أي تغيرن لوط يتغيرلون وفري تغيرلون بسايكولوجيكال أجابات حساس باسي كان يوم عينة تصاوتينا خنا فري إلو زسارح عينة هيكونن بقى أنت يزخون زلوا تعبيها تمرتي وعسو قرنا إنجليز فابريكا بقى حدا قلعة يا أتو يوتس أنت يحزو يمتس بزوح زقد هيكونن زي ناي أمونغو ناي أكادام ناي ستريت سوكر تتصاوتين زلوا فللي إلنا نقول سوكونسي ناي أكادام تتصاوت كلهم مالت كم ناي جوتوني روبوتيم كم زحسكا يوم استمهروا يم بتقبروا كرياتيفيتي يقدل ملكت قعسو بو منصر تحتيبن ናይ ስትሪት ሶከር ካብ ጎደናታት ዝዓበዩ ተፃወቱ ግን መብዛሕትኡ ግዜ ኣዝዮም ክኢላታት እዮም ናይ ፈጠራውነት ዓቕሚ ኣለዎም ፍርሒ የለን ኣርጀንቲናውያን ፀብለል ዝብልሉ ንእንግሊዛውያን ኣብ ዝሓለፈ መደብ ዝገለፅናዮ ንሱ እዩ ስለዚ ዲኤንኤ ናይ ኩዕሶ እግሪ እንግሊዝ ፍሉጥ ስለዘይኮነ ኣታ ሃገራዊት ጋንታ ነቲ ኣንፃር ኣርጀንቲና ዘጋጠማ መኸተ ክትሰግሮ ዘይከኣለ ዝበሎ ሓቂ ምክንያቱ ኣማራፂ ካበይ ዲኻ ትፈጥር
ኣማራፂ እኮ ካብቶም ሳኻ ዘለዉ ተፃወትን ካብቲ ዝዓበይሉ ናይ ኩዕሶ እግሪ ሃዋህውን ኢኻ ትፈጥር ቶማስ ቱከል ንዑ ክገብር ኣይከኣልን ካበይ ከም ትፅእሞ ተፃወቲ ማለት ኣብ ማእከል ሜዳስ ንእከለ እትዩ ክቀይርን ኩዕሶ ዝቆፃፀር ሰብ ኩዕሶ ዝሕዝ ኩዕሶ ከምድላይ ብጥበብ ሓዊሱ 5-10 ካልኢት ሒዙ ናብ ካውንተር ኣታክ ዘሰጋግር ተፃወታ የብሉን ኩዕሶ እግሪ እንግሊዝ ከምኡ ይፈጠረን እቲ ዲኤንኤ ናይ ኩዕሶ እግሪ እንግሊዝ ከምኦም ዓይነት ተፃወቲ ኣይፈጠረን ነዚ ንምባል የምፅዮ ቀፅል ነጋ ተወክል እዱሲ ምናልባሽ ናይ ቶማስ ተወልኳ ልክዕ እኳ ኣሎ እቲ ዝበሎ ግን ነዛ ናይ ትማሊ ምስ ኣርጀንቲና ዝገበራ ጉድለትን ጌጋን ከም ምህደም እንተጠቂምና እዚኣ ቀዲም ይኽብላ ነይሮ እንድሕር ከምኡ ፀገም ኣለዋ ኣቀዲሙ ክሰርሐ ዝግባእ ብዝኾነ ናብቲ ኣንቅፅል ናይ ብራዚል ሕጂ እቲ ጆጎ በኒቶ ዝበሃል ዲኤንኤ ኣጥፊኦሞ ኢልና ናይ ስፔን ካ ከም ዝንገልፆ ፅናሕና ሕጂ ናብ ኣርጀንቲና እንደምፃ ኣርጀንቲና ልክዕ ከምቲ ናይ ብራዚል ጆጎ በኒቶ ንብሎ ዘለና ንሶም ከዓ ሎኖስትራ ኢንድ ጋራ ዝበሃል ኣሎ እቲ ሎኖስትራ እንታይ ንሕና በቃ ብእንግሊዝኛ ንሕና ኣወርስ እዮም ከምዚ ትማሊ ምስ እንግሊዝ ዘርኣዩ ዋላ ድሕር ፀወታ ርኢኻ እታ ደሴት ፎክላንድ ናይ ፎክላንድ ናትና እዚ ኣለዎም ሓደ እቲ ጋራ ዝብልካ በቲ ቋንቋ ማለት እዩ ፅንዓት ማለት እዩ ሕጂ እዚ ዓይነት ሒዞም ዝመፁ ክቃለሱ ከለዉ ክራገፁ ከለዉ ክሳብ ሓንቲ ነጥብቶም ተርፎም ወኒ ከሪኡ ከለዉ ዋላ ማራዶና እኮ ብቴክኒክ ኣዝዩ ዝረቐቐ ነዚ በዓል ሜሲ በዓል ሮናልዲኖ ዝረአይና ፀወታ ሰውራ ዘተኣታትወስ ማራዶና ክንብሎ ንኽእልና ደጋጊምና ገሊፅና ኢና ብልክዕ ሓውሲ ምችወት ሰውራ ግን ማራዶና ልዕሊ ኩሉ እንታይ ነይሩ እዚ ዝብለካ ዘለኹ እቲ ናይ ኣርጀንቲና ኣይደንቲቲ እዚ ናውስትራ ዝበሃል ዊኣር ኣርጀንቲናን በቃ ንሕና ኣርጀንቲናውያን ዝብል መፈክርን ኣብ ደሞም ዝኣተወ ነገር ስለ ዘሎ ንሱ ዝዕውቶ ነይሩ ርአዮ ዶ ምስ ንእንግሊዝ ዝገበሮም ቀሊል ነገር ኣይኮነን ሕጂ ናይ እንግሊዝ ካ ከምቲ ክንገልፆ ፀናሕና እስጳኛውያን ካ እዚ ዓይነት መለለይ ስለ ዘለዎም ካብቲ ላማስያ ዝበሃል ናይ ባርሴሎና ኣይደንቲ ስለ ዘሎ ናቶም ኣይደንቲ ሒዞም ዝመፁ ናትካ ኣይደንቲቲ ሒዝካ ምምፃእ ክብራ መን ኢኻ ተባሂልካስ መን ኢኻ ትብላ ብትኽእልካ ነጋ መን ኢኻ ተባሂልካሲ መንነተይ ኣለኒ ገለ በሃል ኢኻ ትብል ዘይ መንነተይ ሕጂ ኣነ ኣብ ናይሮቢ ይቕመጥ ኣለኹ እሞ ኖ ኣነ ኩኩየ ካሊንጅየ ወይ ማሳይ ክብል ኣይክእልኒ መንነተይ ዘይኮነ ይነብር ኣነ ተቐማጣይ ናይ ናይሮቢ እምበር መንነተይ ኣይኮነ ስለዚ መንነት ምህላው ኩሉ ግዜ ኣብቲ ርእሰ ተኣማንነትካ ኣብ ቀፃሊ ሂወትካ ኣብቲ ጉዕዞኻ ኣዝዩ ሓጋዚ ብዘይ መንነትካ ዋላ ሓንቲ ክትገብር ኣይትኽእልን ስለዚ እዘን ጋንታታት እዚኣተን ፅቡቅ ማለት ከደና እንዴት ግዜ ተሰኪፈም ናይ ሃገራዊት ጋንታ ኣርጀንቲና ብዕምቆት ክንዘራረብ ብዛዕባ እስጳኛ ዝርዝራዊ መብሪ ሂብና ኢና ተዓዘብቲ ከዓ ማለት ተከታተልቲ ከዓ ከይቅዮሙና ንሜስን ኣርጀንቲናን ልዑል ትኩረት ይሃብኩሞምን ከይህብሉና መታን ብዛዕባ ኣርጀንቲና እውን ሰፊሕ ርእቶታት መሃብ ከድሊ እዩ ንሜሲ ዳሞ ቃላት እኮ የብልና ብምንታይ ዓይነት ቃላት ኢና መንገልፆ ኣነ ትግርኛ ሓፅረኒ ሜሲ በቃ ኣነ ወዲየ እኮ ኢለካ ወዲየ እኮ ብሕጂ 100 ዓመት እውን ንንበር ኣይንበር ኣብዚ ዓለም ዘይገድስ ኣነ ከም ሜሲ ተፃዋታይ ትመፅእ ኣሎ ኣይብልኒ ኣበገባብ ፀወታ ናይ ሃገራዊት ጋንታ ኣርጀንቲና ኣብዚ ዝስዕብ ናይ ፍፃመ ፀወታት ዝዓበየ ህልኽ ክኸውን ተባሂሉ ዘሎ ኣብ መንጎ ሜስን ሮድሪን እዩ ኣነ እኳ ብዙሕ ግዜ ሮድሪት ዝኸበደ ሓላፍነት ናይ ማእከል ሜዳ ናይ እስጳኛ ተሰኪሙ ስለ ዘሎ ደድሕሪ ሜስ ምጉያይ ክገብሮ እዩ ዝብል ገምጋም የብለይን ምክንያቱ ስለ ዘይዋፅኦ ብሓፈሽኡ ግን ሃገራዊት ጋንታ ኣርጀንቲና ብፍላይ ቅድምቲ ቀዳሞት ክልተ ናይ ዙርያ ግጥማት ምስ ተፃወተት እያ ንፓራደዝ ኣብ ማእከል ሜዳ እእትያቶ እዚ ድማ እንታይ እዩ ከምቲ ዝድለ ዴፖል ማካሊስተርን ኤንዞ ፈርናንደዝን ንሓይሊ መስመር ምክልኻል ናይ ሃገራዊት ጋንቶኦም ክድርዑ ስለ ዘይከኣሉ ክርስቲያን ሮሜሮ በዓል ሞሊናን ሊሳንድሮ ማርቲነዝን ብስፍሓት ይግድዑ ስለ ዝነበሩ እዮም ንፓራደዝ ከም አንከር እትዮሞ ስለዚ ፓራደዝ እውን ኣብዚ ዝስዕብ ናይ ፍፃመ ፀወታ ኣዝዩ ወሳኒ ኣበርክቶ ክህልዎ ወይ ብመንፅርቲ ኣቀድማ ኣቢልና ክንገልፆ ፀናሕና ትሪያንጉላር ኣገባብ ፀወታ ናይ ሃገራዊት ጋንታ እስጳኛ ኣብ ሃገራዊት ጋንታ ኣርጀንቲና ናይ ሃገራዊት ጋንታ ኣርጀንቲና ስልቲ ፀወታ ምናልባት ከምዚ ናይ እስጳኛ ብዙሕ ጨናፍር ኣለዎ ኢልና ክንገልፆ ንኽእል ነገር ኣይኮነን ናይ ሃገራዊት ጋንታ ኣርጀንቲና ኣገባብ ፀወታ ኩሉ ግዜ ናብ ሓደ ኩርናዕ እዩ ዝመፅእ ወይ ናብ ሓደ ኣንጎሎ እዩ ዝጥቕለል ኢሉ ኢሉ ኩሉ ዓይነት ኳዓሳሱ ተሰሪሑ ተኸሺኑ ተዳልዩ ናብ ሜሲ ክመፅእ ክኽእል ኣለዎ ምናልባት ወላቶም ተፃወቲ ንባዕሎም ከም ማካሊስተር ኤንዞ ዝኣመሰሉ ተፃወቲ ኣብ ክለባቶም ንፉዓት ተፃወቲ እዮም ማለት ብሉፅ ክእለት ዝውንኑ ከለዉ ግን ንኩሉ ናይ መሪሕነት ሓላፍነት ንሜሲ እዮም ዘሰክምዎም ስለምንታይ እዩ ከዓ ንሱ ናቶም ኣገባብ ፀወታ ኩሉ ግዜ ተፈላጢ እዩ
ማለት ንማካሊስተርን ንኤንዞ ፈርናንደዝን ካብ ስራሕ ወፃእ ክትገብረሉ ትኽእል ኣገባብ ወይ ጥበብ ቅልል ዝበለይ ንሓደ ብሓደ ኣከፋፋሊ ምምዳብ ጥራይ ዘይኮነስ ብጥበብ ፀወታውን ካብ ስራሕ ወፃእ ክትገብሮም ትኽእል ኢኻ ናይ ፈጠራውነት ናይ ሜሲ ግን ኩሉ ግዜ ልዕሊ ብቕዓት ናይ ኩሎም ተፃወቲ ስለ ዝኾነ እዮም ኣርጀንቲናውያን ዝበዝሐ ግዜ ኣማራፂ ምስኣኑ ኣብ ሜሲ ጥራይ ዘተኩሩ ሓደ ካብ ንፉዓት ተንተንቲ ኩዕሶ እግሪ ጉሌን ባሎጉን ዝበሃላሉ ስጳኛዊ ኣዝየ ዘድንቖም እንታይ ክብል እዩ ገሊፅዎ ንሜሲ ካብቲ ወዲ 17 ዓመት ኮይኑ ኣብ ቀዳሚት ጋንታ ባርሴሎና ክረኣየሉ ዝጀመረ ግዜ ክሳብ ዝእዋን ክሳብ ሕጂ ወዲ 39 ዓመት ኮይኑ ዘሎሲ 5 ግዜ ሕብሪ ቀይሩ ኢልዎ ማለት 5 ግዜ ሕብሪ ቀይሩ እንታይ ማለት እዩ ኣብ ኣገባብ ፀወቱ መንእሰይ እንከሎ ናብ ዝእዋን ዝስን ክሳብ ዝእዋን ዝበፅሐሉ ዕድመስ 5 ግዜ ተቀይሩሎ ነቲ ናይ ፀወታ ብቕዓቱ ምስ ዕድሚኡ ምስ ታክቲካዊ ርቀቱ ምስ ሃልኪን ኣብዚ እዋን ዝስምዖ ዘሎ ድኻምን ከምቲ ናይ ወዲ 18 ወዲ 20 ዓመት ክፃወት ስለ ዘይክእል በቢግዜኡ እናቀየረ ግን 5 ሜሲ ኢና ርኢና እዩ ዝብል ኣብ ዝሓለፈ 10 ዓመታት ናይዚ እዋን ሜሲ እንታይ እዩ ዝገብር ናይዚ እዋን ሜሲ ኣብ ዝሓለፈ መደቡን ገሊፅናዮ ክሳብ 47 ሚእታዊ ብህድኣት እዩ ኣብ ማእከል ሜዳ ዝንቀሳቀስ ድሕሩ ዝወፀ ሓበሬታ ከዓ እንታይ እዩ ዝብል ዘሎ ሜሲ ኩሉ ግዜ ኣብዚ እዋን ብፍላይ ዘይዋፅኦ ዘሎ እንታይ እዩ ናብ ተኸላኸልቲ ናይ ኣንጻር ጋንታ ተፀጊዕካ ምፅዋት ኣይዋፅኦን እዩ ሓደገኛነቱ ይጎድል እዩ ስለዚ እንታይ ክገብር ኣለዎ ርሕቅ ክብል ኣለዎ ንማእከል ሜዳ ቀርብ ኣለዎ እንታይ ኢሎም ሞና ብገምጋም ኣብዚ ናይ ዋንጫ ዓለም ኣብ ዝተገብረ ሓፈሻዊ ገምጋም ሜሲ ኩሉ ግዜ ካብቶም ናይ ክንፊ ተኸላኸልቲ ብፍላይ ካብ በዓል ሞሊና ወይ ዴፖል ብክንፍታት ከም ተኸላኸልቲ ኮይኖም መፅኦም ክድረብዎ ከለዉ ካብኦም ኩሉ ግዜ እንተነውሐ ካብ 15 ያ ማለት 14 ሜትሮ ማለት እዩ ካብኦም ኣይርሕቕን እዩ ምክንያቱ እንድሕር ተፀጊዑ ንኣብነት ብመንፅርቲ ፅባሕ ሰንበት ዘካይዶ ግጥም እሞ ንርኣዮ ናብ መስመር ምክልኻል ናይ እስጳኛ እንድሕር ተፀጊዑ ንኩኩረያን ንላፖርትን ዝህቦም ናይ ግብረ መልሲ ግዜ ሓፂር እዩ ምክንያቱ ቀልጢፎም ክፅጉዕዎ ይኽእሉ እዮም ክልተ ተፃወትቲ ቀልጢፎም እንድሕር ተፀጊዖሞ ንሜሲ ወይ ክልተ ኣከፋፈልቲ ቀልጢፎም እንድሕር ተፀጊዖሞ ከም ድላዩ ከምቲ ናይ ቀደም ብሓንቲ ኩዕሶ ቆራሪፁ ክሓልፉን ይኽእል ስለዘየለ እዚ ኣገባብ ፀወታ ንዑ ኣይምችኦን እዩ ስለዚ እንታይ እዩ ዝገብር ዘሎ ድሕሪ ኢሉ ኩዕሶ ዝቕበል ዘሎ ካብቶም ተኸላኸልቱ እዚ ዝቀረበ ስታስቲካዊ ኣሃዝ ካብዚ ዝብገስ እንተነውሕስ 14 ሜትሮ እናረሓቀ ይፀንሕ ኩዕሶ ሒዙ ድማ ንቅድሚት ክፅጋዕ ይፍትን እቲ ካብ ማእከል ከም ቁጥሪ 10 ድሓር ኣማራፂ እንድሕር ተሰኣይኑ ንየማን ዝወፀሉ ኣገባብ ፀወታ እዚ ኣቦቱ እንከሎ ማለት እዩ ስለዚ ናይ ሜሲ ሓላፍነት ምስቲ ዝለዓለ ምቁፅፃር ኩዕሶ ናይ እስጳኛ ኣሎ እንብሎ ነገር እንታይ ብትፅቢት ዝግበረሉ ዘሎ ኣገባብ ፀወታ ሜሲ ኣብዚ ናይ ሰንበት ፀወታ ዝዓበየ ሓላፍነቱ እንታይ ኩዕሶ ምፅናሕ እዩ ምክንያቱ እስጳኛ ኣብ ብብስሕ ኩዕሶ ሒዛ ፀኒሓ ኣብ ተጥፋኣሉ እዋን ቀልጢፍካ ናብ ሜሲ ክትወሃብያ ኩዕሶ ሜሲ ድማ ኣብ ዝተኻለ መጠን ኩዕሶ ከፅንሕ ክእል እዩ 4-5 ካሊት ክሕዛ ክእል እዩ ክእለት ኣለዎ ዝኾነ ይኹን ተፃዋታይ ገዚፍ ይኹን ረቂቕ ይኹን ብዘየገድስ ድማ ካብ ሜሲ ኩዕሶ ክወስድ ዝኽእል ተፃዋታይ የለን ስለዚ ከምዛ ዓይነት ሜሲ እንድሕር ኩዕሶ ሒዙ ሓደ ተፃዋታይ ጥራይ ኣይኮነን ክመፆ ወይ ፋቢያን ሪዝ ጥራይ ኣይኮነን ክፅጉዖ ኩኩሬያ ክቀርቦ ክእል እዩ ስለዚ ክልተ ሰለስተ ተፃወቲ ናብኦም ኣብ ዝፅጉዕሉ እዋን ከም በዓል ማካሊስተርን ኤንዞን ብፍላይ ላውታሮ ወይ ድማ ጁልያን ኣልቫሬዝ ዝኣመሰሉ ተፃወቲ ድማ ነፃ ቦታ ክረኽቡ እዮም ሽዑ ብነዊሕ ወይ ብሓፂር ኩዕሶ ኣሕሊፉ ሓደጋ ክፈጥር ክእል እዩ ዓይነት ጥበብ ወይ ዓይነት ፍልስፍና ፀወታ ተፈፃሚ ክኸውን ትፅቢት ዝግበረሉ ዘሎ ኣቐድም ኣቢል እንታይ ኢልካ ነይረ ሮድሪ ደድሕሪ ሜሲ ክኸይድ እንድሕር ፈቲኑ ሜሲ ዝደልያ ንሱ እዩ ምክንያቱ ሮድሪ ትርክታ ልቢ ናይ እስጳኛ እዩ ሮድሪ ነታ ጋንታ ዝመርሓ ሜሲ ዝደልዮ ሕጂ እንታይ እዩ ምስ ሮድሪ ኩሉ ግዜ ክቃለስ ክደሊ እዩ ምክንያቱ ሮድሪ እንድሕር ካብ ስራሕ ወፃኢ ኮይኑ እቲ ኣሳሪ ሰንሰለት ናይ ምክልኻልን ናይ ምክፍፋልን ናይ እስጳኛ ስለ ዝስበር ሽዑ ኣርጀንቲና ዝያዳ ረብሓ ትረክብ ሮድሪ ከዓ ዝያዳ እንታይ እዩ ክገብር ትፅቢት ዘሎ ነቲ ናይ ሜሲ ሓደጋ እናተኸታተለ እንታይ ክስዕብ ይኽእል ሜሲ ክሰርሓ ዝኽእል ኩዕሶስ በየን ወገን እያ ገሚቱ ጋንቱ ክመርሕ እዩ ዝዓበየ ሓላፍነት ክስከም ደድሕሪ ሜሲ ሮድሪ ወይ እንድሕር ፈቲኑ ዝዓበየ ረብሓ ንሃገራዊት ጋንታ ኣርጀንቲና እዩ ሮድሪ ንኩሉ ሜሲ ክፈጥሮ ዝኽእል ሓደጋ ብርሑቕን ብቀረባ እናተኸታተለ ንጋንቱ ከመሓድር እንድሕር ክኢሉ ንሜሲ ከዓ ብካልኦት ተፃወቲ በቶም ኣብ ከባቢኡ ዘለዉ ተፃወቲ ካብ ስራሕ ወፃኢ እንድሕር ገይሩ ግን ሃገራዊት ጋንታ እስጳኛ ተዓዊታ ክትወፅእ እያ ኣብዚኣ እታ ዓባይ ታክቲካውን ፍልስፍናውን ኩርናዕ ናይ ዋንጫ ፀወታ ተባሂላ ዘላ ነጋ ትኽክል ንሳይ እንታይ ንሸኹስ ከላ በቃ ደድሕሪ ሜሲ ምጉያይ ማለት ነብሲ ቅትለት ምፍፃም ማለት እዩ እዚኣ ክትኮን ትኽእል እቲ ሓንቲ ክገብርዋ ዘለዉ እንታይ መሲሉ እኳ 9 እዮም ተፃወቲ ናይ ሃገራዊት ጋንታ ስፔን እኮ ንሜሲ ከመይ ጌርካ ውድድ ኩዕሶ ትህቦ ቅዲምካ ዝገለፅካ ኩዕሶ የፅንሒሱ ንሱ ክሰርሑ እዮም እስጳኛውያን ከዓ ክጎይ እንድሕር ጀሚሮም ተወዲያ ፀወታ ሳብያ ክትወዳ ምክንያቱ ሜሲ ዋላ ሓንቲ ዘዛርብ የብልና ኩዕሶ ቋፀር እዩ
انتي قبر فلتي قال خانت لو زوان عالم تاي ميسيس دحر غانتو تمري حلا وي غانتو دحر حدغا الله ناب اب ستاديوم زلو تنتلتل عبي ساعات ناوي تمت انت حدغا زفطرو ساعات بس حيده بس حنسي يري يقاطر يمدلو حجي والله توماس تكلكو بهم يم واشتمو ساعات كتمت ندارا ايو خلوسي حدغا فطرو لو خندا فلط سلمنتاي نميسي تطو زيبولو يمزلو سلك حدا قليل نغير ايكونن كالغا انتايو تي بوغن سبين نميسي تطو مبالسي منالباش ثلاثه كفافت يورج يخون يبلا لو انا ني بيدري فابيان رويزن كومون رودري نزيوم دو خوردوم يخيد منادت يوم لا تغيرهم دو ازلو كلتيوم دحركم غيرقا مور كومباكتد كوم يا تماكل ميدا مناتو ميسي وانا حاجه زارب يالو كم زوت قلت طلع فاتي زي غلانا بالو زبالس ناي ميسي ناي هو تاريخ مصحف صحافي غنا ود 13 عام كلو كاب روزاريو مص خلص كم شو تشيز كاتلو نبر غازيطنيان صحافني كم زول كاسي حموش تحب غيرو خلو خلصي قال لي نجر ايكون نعنا ون عبي تمرتي زبنا زلو عبي نجر زبنا زلو جي ميسي خا ميداس حموش حبري كوننسي حموش زروع بحموش 20 حموش حبري خير زغل تصواتاي قال انت يقبر له بزعل ما مدفوسي دكع كمتي مس بارسا مستعباي غانتا خجمر كله ناي مس بارسا تصواتاي نيرو ناوي وصالو نابت منيشو خلو ود 10 شوعات 10 8 عمت كنا مسمر ناوسي كلن حرقات فطر طبعا مس انجليز كروس غبره خليتي بمسمر وصي مس جبص ريو بمسمر وصي كروس غيرون سلازي ميسي اطوم نبال مالت زي انتي مهدو امباي برس الكا بزي اوكسجين وديا مالتني كفيديو بزغنا هاغرايت غانتا ارجنتيناون قلال هاغرايت غانتا ايتخون انتي مسلي كواتي قلال زي غبره حدا تاريخ كسندو يمصلو اب تاريخ وانچ عالم اكتاتيدو اب شنچ 34 كوم 38 وانچ عالم دوسده ناي طليان اسلطان نور ماريو بوزوي سلازي سكالوني باك تو باك عوت تخينو حدا ناي ولكو كستاي ريكارد غبري ميسيون باك تو باك زعوت زلو تصواتاي كون دحر بعل بيله مالتي بيله عشان 1958 سانكلتن باك تو باك تعويتو دحريو ግን استعوتت هاغرايت غانتا يلا نزون قليل نغراي كون نزي نمتغباركا كنتي بغداي زغلصنايو اتي فلسفنا ناي ارجنتينا استفلالي 4 دايموند شيب صوتيم 4 فلات صوتيم 3 صوتيم 4 صوتيم حجز انتي نانصار غانتا خمزحت غزي خول سهيبكا نابتنات كازونات يتوامو امزي داس حويلنا زغلصنايو او ايتيخا شعوب بقطف كاونتر اتاك ناب انصار غانتا خيلكا شوتو مسرح مالتي لذي قليل نغر ايكوني نسان زعبي زلي تزعبي كمصا كاي نغا نقابل يدي تزعبي ارست زخون انتايو هاغراويت غانتا ارجنتينا نتلعل متن مقطصار كعسو ناي اسبانيا بخميا تقوصاصرون بفلاي اب وان مسكاب وان مكلخال مدقعتنا اسبانيا اب زمصلو وان بخميا ختمكلو تخيل ازي ازيو اغداسي كورناي هاغراويت غانتا اسبانيا السبرا تايدي مسيلكو كبراب كتكرتو صنيح قديمكا لبي نايت هاغراويت غانتا سي منيلنا رودريني خايلكا ترديخني انا خانتي لتي سيرجر تاثيرينو هجي انت مسيلكو نتي تبعي حكيم سي نتحرات رح تمتلو زلك كرات تمتلكا ميغرو تبعك ويكا لبناي تاغرايت غانتا زخونه حد الدم كان زيركم تطوم بالي سلازي نرود متفا وغنا هاغرايت غانتا ارجنتين انا قوم كوين زراي سو حدا كم امارات لهم كالاي انتايو اقدم ابيلنا زلعنايو زوم تصاوتنا اسبانيا زيوم لعل ملكت كعسو زوننو متهاتاوي عينت وحدتون فطيروم سلازلو بفلاي كا نايلو هاغرايت غانتا اسبانيا كاب كالوان بفلاي كابتن 2010 وانጫ زوسدت هاغرايت غانتا اندحرا نصاصير كاياسي اذا نايز وان هاغرايت غانتا بفلاي بكنفتات لعل تخرت تقبر اب نا 2010 كوب كساب بعد فابريكاس بوليس نمبر 9 تصاوت زنبرت هاغراويت غانتا ينارينا نيرنا اذا نايلو هاغراويت غانتا غن نيامال باينان ناچاف صغعي سلا توسدوم ممطات نايزي اغباب صوتا دما نتي ابزوان عالم بزح رجو زي كونه مسمر مكلخال ناي ارجنتينا كلا حلو حوتو خولولو بمنصر ستمت هاغراويت غانتا فرنسا قدما بالكا زرزر كايان يراتا استمزغبت بيدرو بورو زمزغبا شتو اسبانيا عين تايم زدلي كل غزي اسبانيا عين تايم زدلي يامان اب فيت حدا انصار حدا كصاوت يتبابعوا وين حجي كل غزي خعسو يطف غلا سب ستاي يكون مشكل يدلي وين نسو مخنياتو حدا انصار حدا اسبانياوين عبره وحي زلو يامان بينو انصار كلته تخلاخل تكون ايدلي وني مخنياتو كمنطل مخان رغوت سلازغون انصار حدا ግን ناتو individual brilliance አለው ናቱ خلت አለው ካላይ ሓደ አንጻር ሓደ እንድሕር ኮይኑ እቶም ካልኦት ተጻወት ብኻልእ ተጻዋታይ ስለ ዝሕዞም ዝያዳ ቦታ ክረኽቡ ይኽእሉ እዮም ሕጂ
لك كمتا أنصار فرنسا زمزجبوا عشتون تدا ذكرنا يا أخوينا قدما بالكون بزرزر قليت كيانير كام يا مالكو عصون دحر حيزو حدا تتصاوتاي تخالا خالي قدني نابو تصقعو متان كالي تتصاوتاي نخيمت انتا يقبر داني أولمو يخيد نافتي كتر ربعتناي أنصار غانتا نعوخا بيزي يقبرو مالتي لك كمتا فرنسا تتعاملان لكروا هما بيزي يقبرو مالتي اتي سالساي تتصاوتاي كيدرب سالساي ناي ماكل تخالا خالا خيدرب እንታይ ይገብር ኦያር ዛባል ካያቱ ክልተ ናይ ማእከል አጥቃዕቲ ኦልሞን ኦያር ዛባልን ይጽጉዕ ድማ ኣብቲ ናይ መወዳእታ መስመር መጥቃዕቲ እጂ ትሪያንግል ናብ ክስራሕ ገጹ ይቀርብ ማለት እዩ ሽዑ ፔድሮ ፖሮ ዝተደረቦ ልክዕ ትሪያንግል መጽእ ብኸምኣ ኸ ንፈረንሳይ ኒማ ተኻለ ይሸቶ ክትምዝገብ ከላ ማለት ስለዚ ሃገራዊት ጋንታ አርጀንቲና ነዚ ጥበብ ፀወታ ብመንጽር ፓራደዝ ሕጂ ልዑል ተራዩ ክትፃወት ኣብዚ ናይ ፅባሕ ግጥም ምክንያቱ ነቲ ዲያመንድ ወይ ነቲ ትሪያንጉላር ኣገባብ ፀወታ ናይ እስጳኛ ኣብ ምምካን በዚ ክንገልፆ ፀናሕና ኣገባብ ፀወታ ኣዝዩ ዓብይ ስራሕ ኣለዎም ታክቲካል ብሪሊያንስ ናይ ያማል ከዓ ያማል ሕጂ ዝዋንጫ ዓለም ምናልባት ብመንፅርቲ ዝገበሮ ናይ ሸቶ ኣበርክቶ ሓንቲ ሸቶ ጥራይ መዝጊቡ ኣሲስት ኣይገበረን ማለት ውሑድ ኣበርክቶ ብመንፅር በዓል ኪልያን ምባፔ ሜሲ ገለ ክትሪኦ ከለካ ኣብቲ ታክቲካዊ ኣፀዋውታ ናይ እስጳኛ ግን ወሳኒ ኣበርክቶ ዝገብር ምክንያቱ ጫፍ የማናይ ጫፍ ስለ ዝሕዝ ኩሉ ግዜ ሓደ ናይ ክፍ ተኸላኻላይ ኣትሪፍልካ ኣሎ ማለት እዩ ረእዮ ዶ ኩኩሬያ እንድሕር ኣትሪፍካዮ ካብ መስመር መጥቃዕቲ ናይ እስጳኛ እንታይ ትኸውን እስጳኛ ኩኩሬያ ከምዘይ ወፅእ ዝገብር ኣጥቃዕ እንድሕር ረኺብካሲ ዓብ ረብሓ ሒዝካ ኣለካ ማለት እዩ ኣብ ምክልኻል እቲ ማእከል ሜዳ ክረኽቦ ዝሓስቡ ኒሜሪካል ኣድቫንቴጅ ይጎድል ይኽፈትካ ትቦታ ብልክ ሕጂ ያማል ወላ ልክ ሸቶ ኣየመዝግብ ናይ ሸቶ ዕድል ኣይስራሕ ግን ኣብቲ ታክቲካዊ ኣሰላልፋ ናይ ሃገራዊት ጋንታ እስጳኛ ኣዝዩ ወሳንን ዓብን ተራ ኣለዎ ኣብ ያማል ተንውስኽ ደስ ምበለኒ ነጋ ያማል እንታይ መሲልካ እቲ 1v1 ኣዝዩ ሓያሊ ቀሊል ተፃዋታ ኣይኮነን ግን ሕጂ ኣብቲ ማእከል ሜዳ እናንዛረብ ፀኒሕና እቲ ናይ መስመር ቅልሱን ቀሊል ከም ዘይከውን ከምዚ ክትገልፆ ፀናዕካ ሕጂ ብያማል ዝስለፈሉ ቦታ ቲያፌሊኮ ናይ ኣርጀንቲና ይኽመፅእ እሱ ንቅድሚት እንዳተወርወረ እዩ ዝኸይድ ኣብዚ ሕጂ ምናልባሽ ብጉልበት እሱ ክበልፆ እዩ ቲያፌሊኮ ቀሊል ተፃዋታይ ኣይኮነን ያማል ከዓ ብጥበብ ካብኣቱ ክፍትን እዩ ሕጂ እዚ ንባዕሉ ሓደ ዓቢ ናይ መቃለሲ ቦታ ክኸውን እዩ ምናልባሽ በዛ ሞሊና ዝስለፋን እዛ ናይ የማናይ መስመር ናይ ኣርጀንቲና ሳፎስ ክትብል ክትኽእል ባያና ብኡ ክመፅእ ግን እንታይ ይመሲሉ ኩራብ ያማል ናኡ ክመፅእ ምዃኑ ስለዝፈልጡ በቲ ፀጋማይ መስመር ብኡ ሓደጋ ክፈጥር ስለዝኽእል ሊሳንድሮ ማርቲነዝ ከዓ ቲያፌሊኮ ክሕግዝ ክወፅእ እዩ ናብ ፀጋማይ መስመር ምክንያቱ ንሱ እቶም ሴንትራል ዲፈንደር ዝበሃሉ ማርቲነዝ ንፀጋም እዩ ዝሕግዝ ክርስቲያን ሮሜሮ ከዓ ነቲ የማናይ ዘሎ እዮም ዝሕግዙ ሕጂ እንድሕር ንቲያፌሊኮ ክበልፆ ጀሚሩ ኣብተን ሓደ ንሓደ ቅልስ ሊሳንድሮ ማርቲነዝ ነታ ትወሰደን ብልጫ ክሽፍን ክብል እንድሕር ወፅኡ ኣብ መንጎ ማርቲነዝን ክርስቲያን ሮሜሮን ጋብ ክፍጠር መብዛሕትኡ ግዜ ኸ ዋላ ናይ ብራዚል እንድሕር ሪኢኻ ኣብ መንጎ ጋብርኤል ማጋላሽን ማርኪኖስን ጋብ ይፍጠር ስለዝነበረ ሸቶ ዝኣትዎ ነይሩ ጋብ እንድሕር ተፈጢሩ ኣብዚ ኣጥቃዕቲ ናይ ስፔን በዓል ሚካኤል ኦያርዛባል ካብኣቱ ይኽእሉ እዮም ብማእከል ክወስዑ ይኽእሉ ብኡ ኣትዮም ክገብሩ ይኽእሉ ዋላ ሚካኤል ሞሪኖ እኮ ንፖርቱጋል ክእትወሎም ከሎ ጋብ ኣብ መንጎ ዳሎን ቬጋን ዝነበረ ሪኢኻ ገፊሕ እዩ ሓደ ክጎይ ከሎ ትራክ ኣይገበሮን ኢልና ኢና ቦታ ከዓ ስለተኸፈተሉ ብቐሊሉ ኸይዱ ሕጂ እዚ ናይ መስመር ምክልኻል ምምዝባዕ ወይ ከዓ ኢምባላንስ ከምፅእ ስለዝኽእል ያማል ብቐሊሉ ዝጥመት ተፃዋታይ ዋላ ሸቶ የመዝግብ ዋላ ኣሲስት ሓንቲ ሃለዎ ፈጠራ ክገብር ይኽእል ኣብ ርእሲኡ ዝተፃዋታይ እዚ እግረ መገና እንዳጠቐስና ከይድ ወዲ 5 ዓመት ከሎ ሜሲ ሒዝዎ ተሰኣለ ስእሊ ሕጂ ቫይራል ኮይና ትቕፅል ኣላ እታ ስእሊ እቲኣ ብኸመይ መፅያውን እንዳነፃፀርና ከይድ ዩኒሴፍ ከምዚ ንቆልዑ ከምዚ ፋንድራይዚንግ ናይ ገንዘብ ምትእኽኻብ ክገብር ከሎ ምስ ስፖርት ዝበሃል ማዕከን ዜና ወይ ጋዜጣ ክንዳ ንኽእል ኢና ሕጂ ስድራ ቤት ናይ ያማልስ እንታይ እዮም ገይሮም ኣብቲ ዞባ ካታሎና ወይ ባርሴሎና ዝኾነ ከምዚ ናይ ዒጫ እዚ ሸተፈጥቕ ንሕና ነይሩ ተዓዊቶም ዝተዓወተ ከዓ ኣብቲ ዩኒሴፍ ፋንድራይዚንግ ዝገብሮስ ትቆልዓ ምስ ሜሲ ክሰኣል ዝብል ጎስጓስ ነይሩ ኣጋጣሚ እቶም ስድራ ተዓዊቶም ሊዮኔል ሜሲ ከዓ ነቲ ወዲ 5 ዓመት ዝነበረ ህፃን ያማል ሒዝዎ ተሳኢሉ ማለት እዩ ኢንፋክት ዝሰኣሎ ጋዜጠኛስ ከምዚ ኢሉ ብደረጃ ዓለም ኮኸብ ተፃዋታይ ክወፅእ ኢለስ ኣነ ኣይገመትኩ ነይረ ስእሊ ስለዝኾነ ስኢለ ኢሉ ሎክ ሕጂ
ጥምቀት ብልግነት ክንሕዝ ከለና ኮም ኢልና ንስኣል ነው ቤተ ክርስቲያን ንኸይድ ከምኡ ዓይነት ሜሲ ሳይድ እዚ ወዲ 19 ዓመትን ወዲ 39 ዓመትን ናይ 20 ዓመት ዲፈረንስ ዘለዎም ኣብ ዋንጫ ዓለም ክራኸቡ ኢልካ ዘይተሓስቦ ነገር ምርኻቦም ባዕሉ ኣብቲ ሜዳ ዝፈጥሮ ፅባቐ ቃልሲ ካልእ ነገር ይመፅእ ሕጂ እዞም ባዕሉ ረዲኻኒ ናይ ብዛዕባ ያማል ስለንዛረብ ዘለና ማለት እዩ ብጀካ እቲ ኣብቲ መስመር ዝገብሮ ምንቅስቃሳትን ኣብኡ ክፈጥሮ ዝኽእል ሓደጋ ንዑ ጠጠው ምባል ሃገራዊት ጋንታ ኣርጀንቲና እንታይ ዓይነት ስልቲ ትጥቀም ክሬና ዋላ ንሱ ጥራሕ ዘይኮነ እኮ ሊሳንድሮ ማርቲነዝ ጥራሕ ኮይኖ እኮ ቲያፌሊኮ ክሕግዞ ክመፅእ ማካሊስተሮን ክምለስ ይኽእል ነው ፈርናንደዝን ክምለስ ይኽእል ኣብዚ ሓደጋታት ክፍጠር ይኽእል መጉዳእቱን ክመፅእ ይኽእል ካልእ ነገር ክፍጠር ይኽእል ስለዚ ናይ ሜሲ ናይ ያማልን ናይ ኣቦን ወድን ናይ ኣባለገን ናይ ገለን ንበሎ ከምዚ ናይ ዓድና ከነ ተጠቀስክዎ ንሱ እውን ካልእ ቅልስ ክርኢ ስለዝኾና ቀሊል ነገር ኣይኮነን እግረ መገደይካ ናይ ያማል ከይጠቀስክዎ ሓልፍ ዘይደሊ እንታይ እዩ ንፖርቱጋል ምስ ፀዋሲ ኣዝዩ ደስ ዝበለንስ ካብ ሓደ ኮተቴ ዘይፅቤስ ንክርስቲያኖ ሮናልዶ ከይዱ ከፅናንዑ ምስ ረኣኾስ ብጣዕሚ ተገሪሞን ክሳዕ ክንደይ እንዳበሰለ ይመፅእ ከም ዘሎ እቲ ናይ ቁልዕነት ባህሪ ዘሪኦ ዝነበረ ሲልካ ምስ ደቂ ኣንስትዮ ምውፃእ ገለመለ ካብኡ እንዳወፀውን ናብቲ ናይ ማቹሪቲ ገፁ ይኸይድ ከም ዘሎስ ኣብ ልዕሊ ክርስቲያኖ ሮናልዶ ዘርአዮ ናይ ምፅናዕ ኣገባባት ከይጠቀስክዎ ካሓልፍ ኣይደልኒ ምስ ኣንትያ ክብራ ዕድል ክትበኒ ምስ ጋሬቅ ናብቶም ተፃዋቲ ይኸይድ ኣብዚ ተኻይድ ዘሎ ዋንጫ ዓለም ሲ ሊዮነል ሜሲን ኢስማዒል ሳር ናይ ሴኔጋልን ሲ ነፃፅሮም ነይረ ስታቲስቲክስ እንታይ ይመስሉ እንደኢለ ሕጂ ሊዮነል ሜሲ 7 ፀወታ ተፃዊቱ 620 ደቂቃ ዋላ እንተተሰለፈ ምስ እስማዒል ሳር ገርመካ ኣብቲ ናይ ክሳይሲ ኣብቲ ናይ ዝተረኸቦም ዕድላት ኮንቨርት ኣብ ምግባር ሲ እስማዒል ሳር 23.53 ሚእታዊ ዝተዋሃቦ ኩዕሶ ናብ ሸቶ ቀይሮን 4 ሸቶ ይምዝጊቡ ሜሲ ኸኣ ካብ ዝተዋሃቦ ዕድላት 23.53 ማዕረ ምስ እስማዒል ሳር ኣሎ ትዝገርም እኮ እስማዒል ሳር ገርመካሲ ክንደይ ፈተነ ገይሩ መሲሉ እኳ ኣብዘን ዘካየደን 4 ፀወታሲ 17 ግዜ ፈተነ ገይሩ ከም ዝገልፀልካ ፅማዕ 23.53 ቀይሩ ሜሲ ኸኣ 34 ፈተነ ገይሩ 23.53 ማዕረ እስማዒል ሳር ሕጂ እንታይ ኢና ክንብል ሜሲ ምስቲ ዕድመ ምድፋእ ዝኸዶ ዘሎ ኩሉ ዝገብሮ ፈተነታት ናብ ታርጌት ኣብ ምቕያር ማዕረ በዓል እስማዒል ሳር ይቕየር ኣሎ ሕጂ ዝለዓለ ዘሎ 33 ግዜ ፈቲኑ 24.2 ሒዙ ዘሎ ኪልያን ምባፔ እሱን ብቐዳማይ ደረጃ ይሰሪዕዎ ዘሎ ትዝገርም ካልእ ኤርሊንግ ሃላንድ ካብ 20 ፈተነታት 35 ነጥቢ ባዶ ናብ ሸቶ ብምቕያር እሱን ቀዳምነት ኣሎ ኣብቲ ኮንቨርት ኣብ ምግባር ማለት እዩ እንታይ ግን ኣብቲ ሾት ኪልያን ምባፔ ስለ ዝበልፆ እዩ ብቐዳምነት ኣምፅዮ ሕጂ ያማል ምስቶም ቀዳሞት 10 ኣብዚ የለን ግን ሚካኤል ወያራዛባላ ኣሎምሶ ንሱ ሕጂ ካብ 22 ፈተነታት 22.73 ናብ ሸቶ ብምቕያር ንሱን ቀሊል ኣበርክቶ ዝገበረ ፀዋታ እዩ መበል ክንደይ ተሰሪዑ ሎ መሲልካ መበል ሻርሻ ተሰሪዑ ያማል ግን ኣብዚ የለን በኣንፃሩ ላውታሮ ማርቲነዝ ምስኦም ተሰሪዑ ስለዚ ሉዊስ እዚ ያማል ከምዚ ዓይነት ይጎድሎ ስለ ዘሎ ፅባሕ ድምር ናይ ዝኩሉ ጎዲልዎ ዘሎ ክገብሮ ዝግባእ ኣብ ልዕሊ ኣርጀንቲና ከውፅኦ ይኽእል ዝብል ናተይ ግምት ኣለኒ ስለዚ እቲ ናይ መስመር ፀወታ ብጀካ ናይ ማእከልሲ ኣብተን ክልተ ኮሪዶራት በዓል ኩኩርያ በዓል ፖሮ ከምኡውን ኣብ በዓል ሞሊናን ከምኡ ቲያፌሊኮ ዘለዎ መስመር ኣዝዩ ሓያል ቅዱስ ኩሉ ፀወታውን ከምዚ መመተው ዝገለፅናዮ ኣዝዩ ተሃራፍ ከም ዝኸውን ዝጠራጠር ኣይኮነን ክብራ ፅቡቅ ነጋ ዳርጋ ኩሉ ኣርእስታት ተንኪፍና ኢና መወዳእታ ንእሽተይ መብረሂ ክትበኒ ዝደሊ ፅልዋ ናይ ኣሰልጠንቲ ከመይ ክኸውን እዩ ብመንፅር ማለት ክልቲኦም ሊዮነል ስካሎንን ሉዊስ ደላ ፎንተን ኣዝዮም በላሕቲ ኣሰልጠንቲኦም ግጥም ናይ ምምሕዳር ብቕዓቶም ተደጋጋሚ ክንምስክሮ ቀኒና ኢና እሞ ናይዞም ክልተ ኣሰልጠንቲ ፅልዋን ኣበርክቶን ከመይ ክኸውን እዩ ዝብል ርእቶ ኣለካ ብፍላይ ንዘጋጥም ፍፃሜታት ከዓ ኣብ ሜዳ ንዘጋጥም ፍፃሜታት ኣብ ግምት ብምእታው እዋ ሕጂ እንታይ እዩ ፅቡቅ ኣንገላሊዕ ክብራ ትማሊ ስኢል ወክ እንዳገበርኩ ብዛዕባ ክልቲኦም ኣሰልጠንቲ ይሓስብ ነይሩ ሕጂ ብደረጃ ክለባት እንተሕሪናዮም ሲ ዝጥቀስ ክስታ የብሎም ሕጂ ስካሎኒ ሲ ኣብ ሴቪያ ምክትል ኣሰልጣኒ ነይሩ ከም ተፃዋታዮን ቅድሚ ሕጂ ተቂስና ኢና ናይ ዌስትሃም ነይሩ ኣብ ዋንጫ ዓለምን ሓንሳብ ይሰሊፉ ኣብ 2010 ዴላ ፎንተ እውን ክለባት ሒዚ ዕውት ኣይነበረን ዳሕራይ ኣብቲ ናይ መንእስያት ዘይፍትን ኢሉ ምስ ከደ ዕውት ኮይኑ ማለት እዩ ነታ ናይ 19 ወይ ኣንደር 19 ንብላ ሃገራዊት ጋንታ ስፔን ንዓሂዙ ዋንጫ ተዓዊቱ እቲ ካልእ ዝገርም ናይዞም ክልተ ኣሰልጠንቲ ምርኻብሲ ናይ ኤሊት ኮቺንግ ሰርቲፊኬት ክወስድ ከሎ ስካሎኒ ሲ ከም ናቱ ሜንተር ወይ ከዓ ኣያ
ويمرأي يجوسدوس نديلا فونتي تزقرب نقر كلتي يوم كاترخي كم ديلا فونتي كخونا لين ندابلي تترين يوصدني رسكالون سلازي تبو غيرهم سفالوتيهم مالتي وبوغيرون فالوتيهم حجي ولا خمتي ناي ميسي ناي يامالن ناي يبون ولاد نزلنا لك ناي سكالوني ناي ديلا فونتي دريان ناي يبون ولاد مالتي فالوتيهم ابتي بيت مرتي حجي ناناتنا موريل مشالنا كم كفتخوني دار كان تعبي سكالوني خاهم يعب حجي جن ناي سكالوني ترقاقام العلين اتوم يمان تسقام زلو مكتلا سلطنتي باولو ايمارن والتر سامويل قلل سبات ايكون ازيوم صوتا امنباب غانتا بحرقه تخلا مسمرن كل خل انتي خبرالو والتر سامويل صبو غير فلتي غانتا تتقع خوينا كابتو ماكل ميدا ناب قدمت كيد كلا باولو ايمار دياغو مارادونا ختكس تباله تصوتا يكوي نعدل ነገር ኮይኑ ግን እንዳዘ ኸይዱ ከም ዝረዘልና ፓውሎ አይማር ዳርጋ ምክትል አሰልጣን ኮይኑ ስመጽና ረዘልና ነበር ዳርጋ ሲኛን ያና ሁላትና نافالينشا تصبو تصوانيرو بوغن ديلا فونتها كاب اندر 19 جميرو نحنتا غرايت غانتا ناي مسلطان حقمن بقعتن كم زلو ناي كلب ايكون نسو ناي غرايت غانتاي مخانو فليتو تناتو ناتكا ما تمالكو سبجكت ان شاء الله بتمرتي اسو زمالكو ابا غرايت غانتا مخانو فليتو مزي انتي يغبركا ادل يقول زغرم كان يسلطان زي كساب حجي ابا غراو قطم زقون عين سعرت زي ما انغادو زنودي تبلحنا نقول ولا ترقات ندري كاريزما ناتري قليل نجر ايكون ازل لك كالا غانتا يمسيلو كتوراب وا ازي سلطان ازي دمر ناي بزحات سلطنتي ناي اسبانيا حيجي يمسيلو يدانو زلنا ناي بيب غوارديولا لو ناي لويس انريكي لو ناي وعد البوسك لو ناي وعد عربونس لو كله نجر حيجي يمسي حجي كل عين مسارح سلازلو انت بقى دايز جلسنا حدا جنرال نو كنات غتم كلوسي قالو زبالا مراي ساعات حيجي زغيد كم تحجه ازون كل نجر سلازلو قليل نجر يكون بعابيو جن اذن كلتن هاجراين غانتاتات كم تناي على البرازيل بل انجليز بل زي ودا هاجران يزن مسين اب كلبات عوتات يمنيرهم انشلوتي اب تشامبيونز ليغ زعوتي اب كلبات دلكا بتاع عوتي كومون تماستوكن اب كله خيد عوتي جن زي ودا هاجر كان كل جزي كم تي نسخه نسمعك زي سمع يخيدي ناتي ردي جي اذن هاجراين غانتات بدك هاجرن دا تعلم اب درجه زي مصحن نزغاطمن صقمات نزغاطمن قلطمطم نزحزو بلان اميدان زي سري انتي غبرو خمس قيلو لك كمتم تصاوت كينو سمعيت سلا زحدروم سمعيت كاس لزغنفل انتنا مقيار ناي مبلحات حقمي مودادرتي ايكلوني سلازي كلتي ما سلطنتي كم زغلطلكا صنح كينو انا لعلوا ايد كن زلو كينو سمعني ديلا فونتي مستي دحروايتو مسقولو تاريخ قال انتي مسيلوكا كلتي انا هاجراين غانتات تي انا اوروبا شامبيونات تي انا فيفا وورلد كاب شامبيونات اذا فايناليزي مع عينتين زرخبا زلو منالو يحلف عم تسريزي بهذا ملكو خوينو كن مصيلو زركب زي مالتي سلازي زركب زي ممسو بعلو لعلوينت ناي اغور كاخرسي عبلان مغنياتو انتي مسيلكو عند ارجنتينا سيرا 10 حدا غزي اغور لاتين وكيلا شامبيون العالم تكون مغنياتو اوروبا 10 غزي مسيلهم زلو اسبين دحرو سيداغا 13 غزي اوروبا وانچا قوزن اتلعلنا تابلو علاتين زلون قليل نغير يكون ازيغا ناي اغوركا صور تسكيمكا تمصقم زلخم كرسعو يبلنا نزي صور زيغا اب قمت ايديغا انت عينت تاكتيكاو بلحن ناي امرو صوتاني صوتغا قليل نغير سلازيكون حجون انا ديلا فونت قرب بوسن ملكو لعلو ايد كبو زبل قمتات ويكا رديت علني كبرا صبو انا قامو داتا حتو من يتسعر مالت ديلا فونت لعلو ايد يبكا لها اسبانيا سعر دي خاتبل زلها معاك يتحتني معاك اذا حتى كار لقان انا هاي حتى كان انا سي بخلت قص خملس تاي ما انا سي كساين ده خمزي كساين ده هات بقى زيدو زندي هاتبل انا بلعلي ميسي زلني ادناقت موداتها يولون اندي استصوات هاي زي ناي مچرش صوتان وانچا خوسدي دلي بقى ميسي منالباش ابز قلت خبرو انا اب شارع ودنا كريستيانو رونالدو ميسي نشنا عندالو مص انت زرهوم ناي رونالدو دغاف زقونكو رونالدو قدي مثلا بالكو دحري ميسي مخر اب تكيلت اب كله غانتا مسكام فتراو صوت طبب ازناغعي حدغا تاطخل انت يقبر ميسي سلازغونه ميسي بوال حتى مودادرتي يقول زي زربا حجي ميسي وانچا خوسد يدلي يعني بتخلها ديلا فونتي زغبرو زلو استواصو اكو صغري ناتو سيفي تحت سيفي نيروس اب كلاباسي نت سيفي ناتو بزلا على نهار ابريخوس اب درجه زمصو مو وانجا اوروبا مسادو دمر ابيلكا حجي يمان صقام زي بلاسي جي ميسي فوتو نوغي غلغله زي كونه انا هاجرايت غانتا اسبانيا
9 دقيقة يكون ولا نب 120 دقيقة سبين كتعوت يا زبل جم رديتنا لني مغنياتو بمنتر تغيرتون بحرينا أنا ميدا آتيوم حدا جا خفوتو بالله مجورز غلو تتصعد لزلو بيدري بل ميكائيل مورينو بل فيران توريس بل كلهم زيهم تغييرهم انتخ جورو 5 غلو سبين فلت أتبقى حسل زرداني سبين وانشات وصل كوينو يسمعني ጽቡቕ ነጋ ሰንበት ዳርጋ ትዛዓበ ናይዚ 4 ዓመታት ናይ ኩዕሶ እግሪ ውድድር ኢና ተነንግድ መላእ ድሕሪ ስፔን ሰማዕ ባኽብራ ድሕሪ ስፔን ተዓዊታ ምግምተይ ድሕሪ ፅቡቅ ኮይኑ ሲ እንታይ ካባኻ ፅባቕና ኢልካ ዲ ምኸዳ ኣለፋሊፍካ ንከ እዋ ድሕሪ ስጳኛ ተዓዊታ ናይ ሜሲ ማልያ ክሰደልከ ናይ ሜሲ ኦሪጂናል ምሽ መራይ ኩራ ተኻተልቲ ሰምዕለ መፀናንዕ መደብስታ ግን ኣነ ብክልት የብለካ ኣርጀንቲና ተወሲዳካ ሜሲ ስለ ዝወስድካ ሕጉስ ይኮን ሓንቲ ፀገም ይብለ ኖ ኣርጀንቲና እንድሕሪ ወሲዳ እታ ዋንጫ ኣኽለካ እዩ ድሕሪ ስጳኛ ወሲዳ ግን ከምዛ ዝበልኩካ እታ መብፃዕታ ናይ ሜሲ ማልያ ክሽልመካ እሞ ኣነ ካብዚ ባህላዊ ክዳን ናይ በዓል ኩኩዩ ወይ ካሊንጂ ገለ ነርካ እንዲያ ነይሩ ምሳይ ናይ መን ናይ መን ክሰደልካ ዳ ኣነስ ፀገም ይብሉ እንዳሓን ተማሊአ መፅአ ነጊቾ ሞናቴካ ናተይ ሰደል ቆላ ድሓን ናይ ማሳይ ኣሎ ከምዚ ኣብ ጋረን ከድካ ንፂፍካ ገለመለ እንጂ ትገብሮ ፀገም የለን ነጊቾ ብዝኾነ ዝግጥም እዚ ብዓባ ሃንቀውታ ኢና ንፅበዮ ዘለና ምስ ተዛዘመ ኣብ ዝስዕብ ሰዓታት እውን ብዛዕባ ትግጥም ሰፊሕ ትንታነ ከነቕርብ ምኳንና በዛ ኣጋጣሚ ንተኸታተልቲ ክሕብሮም ይደሊ ሰናይ ምዝዛም ዋንጫ ዓለም እናተመንኹ ክቡራት ተኸታተልቲ ነዚ ሰዓት ዝተዳለወ ናይ ትንታነ ትሕዝቶ ኣብ ዝተዛዚሙሎም ድሕሪ ውሕድ መዓልትታት ከምዛ ቅድማ ቢለ ዝገለፅክዎ ምስ ምዝዛም ዋንጫ ዓለም ደጊምና ክንራኸብ ኢና ክሳብ ሽዑ ደሓንቀኒ እዩ